ክንጅምሮ ንኽእል ኢና። ድሓን እተን 2 ደቂቕ እንተተጸበና እውን ጸገም የብሉን፣ ኣብ ሰዓትና ንጅምር። ተው፣ ተው። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አአምን ወእትማኅፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን ለይትስመይ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንየከ እግዚኦ ንቀኒ ለስምከ ቅዱስ። ሰጊድ ለከ ዘለከ ሰገድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ንነበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ናይ ነገስታት ንጉስ፣ ናይ ፍጡራን ፈጣሪ፣ ናይ ኣማልኽቲ ኣምላኽ ንስኻ ንበይንኻ ኢኻ እሞ፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ብህይወት ብጥዕና ድማ ደው ዘበልካና፣ ሕጂ ድማ እግዚኣብሔር ኣምላኽና ንጸሎት ንኽንነቅሕ፣ ቃልካ ንኽንመሃር ድማ እግዚኣብሔር ኣምላኽና ነዚ ዕድል እዚ ዝሃብካና፣ ነዚ በረኸት እዚ ዝኸፈትካልና ክብርን ምስጋናን ንዓኻ ይኹን። ናብ ሰማይ ዘጠምተና፣ መወዳእታና ዘጸብቐልና፣ ኩሉ ነገርና ድማ ዘቕንዓልና ግበረልና። ሰማዕ ኣምላኽ ኢኻ እሞ እግዚኣብሔር ኣምላኽና ስምዓና። መልሲ እትህብ ኣምላኽ ኢኻ እሞ መልሲ ሃበና። ነዚ ንዓለምና ጨኒቕዋ ዘሎ ሕማምን፣ ነዚ ኣብ ከባቢናን ኣብ ካልእ ሃገራት እውን ከምኡ ውግእን ወረ ውግእን እንሰምዖን እንሪኦን ዘለና እግዚኣብሔር ኣምላኽና ንስኻ ቀይረልና፣ ምሕረት ኣውርደልና፣ ሰላም ሃበና፣ መዓት ኣቑረልና። ቅዱስ እግዚኣብሔር ኣምላኽና ነቶም ዝዓረፉ መንግስትኻ ኣውርሰልና፣ ቆሲሎም ዘለዉ እግዚኣብሔር ኣምላኽና ፈውሰልና፣ ሓዚኖም ዘለዉ ጸናንዓልና፣ ፋሕ ዝበሉ ኣክበልና፣ ኣብ ጭንቅን መከራ ዘለዉ ድማ እግዚኣብሔር ኣምላኽና ንስኻ ናብ ራህዋ ናብ ሰላም ኣሰጋግረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ጾምና ባርኸልና፣ ቀድሰልና። ንነቢያት ከም ተቐበልካሎም ንዓና ድማ ተቐበለልና። ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ኩሉ ኣካላትና ካብ ሕማቕ ነገር ኣጽመና። ብርሃነ ልደትካ ድማ ብሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ሁሉ ለብሩ ከሳቴ ብርሃን አንትሙ ዐበይተ ካህናት ወዐበይተ ዲያቆናት ክቡራን ጻድቁ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ርስት ክቡራን ስመ እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርና፣ ረዲኡናን፣ ሓሊውናን፣ ኣቕሪቡናን፣ ተቐቢልናን፣ ተማዕቂቡናን፣ ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሒና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ጸልዩ። ኦ ጎይታና እግዚኣብሔር፣ ኩሉ እትሕዝ ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ፣ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወዪ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኾንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣብኡ እውን ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጹህ ዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ እሞ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርድ መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣራሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ጸሎት ዘወትር ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ። መዝሙር 130፣ ኣቦና ኣቤ ቀሺ ወልደትንሳኤ። መዝሙር 131፣ ዶክተር ጽጋብ። መዝሙር 132፣ መምህር ተኽለማርያም። መዝሙር 133፣ ኣስሊ። መዝሙር 134፣ ሙሉ። መዝሙር 137፣ ህይወት ሓድጉ። ሚድያ PC ኢልኩም ኣቲኹም ዘለኹም 138። ሰብ ዘይብልኩም ተኾይኑ። መዝሙር 142፣ ኣቦና ኣቦይ ቀሺ ወልደ ትንሳኤ። 142። 142። መዝሙር 146፣ መምህር ተኽለማርያም። መዝሙር 147፣ ዶክተር ጽጋብ። መዝሙር 148፣ ኣዴና ኤልሳቤጥ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ወንጌል ዳውጻ። ወንጌል ዳውጻ። ሚት ኮንክን ኣለኽን ኣዴና። ሚት ኣለ። ንኹሉ ትብጻሕ። ጀሚረን ኣይረአን። ሕራይ ጀምሩ። ቀጽሎ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ንጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣየስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ኣስሊ ቀዳማይ ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም። እንሆ ኣብቲ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኾነኔ ንፍርዲ ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ከለኺ፣ ካብ ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድስዎን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነት እውን ዘመስግኖ የልቦን። እሞ ካብ ድቃስ ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኽ መሓረኒ ኣድሕነኒ እናበልኪ ተማዕቐቢ። ስብሐት። ምስጋና ነቦን ወልድን መንፈስ ቅዱስን ዋህድ ኣምላኽ። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ መዋእል ሰብ ዘይውዳእ፣ ተኻልኣይቲ መዋእል ሰብ ዘይውዳእ። ኮይና። ሚት ኣለኺ ናይ ሕራይ ጽቡቕ ሕጂ። እዋይ፣ መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ ኣከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ ኣሰንብድ። ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓውን ብርሃንካ እንቀጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቃለ ህይወት የስምዓልና። ኣሜን። ኦ ንጽህቲ ድንግል፣ ህይወት ሓድጉ። ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቅቃሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይትን ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን፣ ጎይታ ኢየሱስ ክርስቶስ ተስፋይን ኢኺ። ሃሌሉያ፣ ሃሌሉያ። ኣሜን። ቃለ ህይወት። ክቕጽላ? ሙሉ። ኦኬ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ኮነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸዓ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ኣብ ዓለት እዚ ንዘለኣለም ተድሕነናን ተዕቆበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድአኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ ንሓረንን ንነፍሰይ ኣድሕናን እናበልኩ እጽለ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸዓ ናብ ቅኑዓት ልቢ ተምጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ጎይታ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ካብ ጽጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ቃለ ህይወት የስምዓልና። ኣማኑኤል ዮሃንስ፣ ውዳሴ ስሉስ ቅዱስ። ኣማኑኤል፣ ትሰምዓኒ ኣለኻ? እወ፣ ትሰምዑኒ ኣለኹም? ከንብብ ጸኒሐ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ህያው፣ ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ህያው፣ ዘይመውት፣ ኣብ ዮርዳኖስ ዝተጠመቐ፣ ካብ ልዕሊ ዕፅ መስቀል ምእንታና ዝተሰቐለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ህያው፣ ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋን ምዉታን ክፈርድ ከም ብሓድሽ ክመጽእ እዩ። ኦ ጎይታና መሓረና። ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሳዕ ንዘለኣለም ኣሜን። ኣሜን። ኦ ስሉስ ቅዱስ ኣቦና በቀሺ ወልደ ትንሳኤ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሰ ማዕርፍ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ማማ ጽጌረዳ ምስጋና ንቅድስቲ ድንግል ማርያም። ስማዕ ዶ ኣለኹ? ይስማዕ ኣሎ። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ነማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣምነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ኣሜን። ሃሌሉያ። ኣሜን። ማማ ሃድኣት መእተዊ ጸሎተ ሃይማኖት። ተጸግመ ይመስለኒ። ማማ ሃድኣት። ኣይ፣ ማማ ህድኣት ኣብ ሚዩት ትኽእል ዘለኺ። ሕራይ፣ ኪዳነ ፎን መእተዊ ጸሎተ ሃይማኖት። ሕራይ፣ ሕራይ። እሺ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስት ድንግል ማርያም ኣምላኽ መድኃኔ ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ደንሓነናን ነመስግነኪ። ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣክሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ቃለ ሕይወት የስምዓልና። ኣቦና ሳሙኤል ጸሎተ ሃይማኖት። ሳሙኤል። ሕራይ፣ እንተዘይሰሚዖምኒ ጋላክሲ ኖት 8። ናይ ሃይማኖት ጸሎት ስማዕ ኣላቲ? እወ፣ ስማዕ ኣሎ፣ ስማዕ ኣሎ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ፣ ርሕሩሕን ነቶም ኣነ ዝቐዳማዮም ሓጢኣተኛታትን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር። ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ድንግል ብስጋኺ ድንግል ኣደ እግዚኣብሔር። ንስኺ ካብ ኣንስቲ ኦ ፍስሕቲ ደስ ይበልኪ፣ ሓጢኣትና ኣፍቅሮ ክርስቶስ ምእንታና ምሕረት። ኣሜን። ዝኸበርኩም ህዝበ እግዚኣብሔር፣ ናይዚ ሰዓት እዚ ሰባት ገይሩ ክሳብ እዚ ብደሓነ ሰላም ዓቂቡ ንዘራኸበና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ዝሓለፈ ሰሉስ ንሕና እንተለና፣ ንስኻ ኸኣ ፍቓድካ፣ ቅዱስ ፍቓድካ እንተኾነ፣ ኣብ ዝመጽእ ሰሉስ እዝን እዝን ክንብል ኢና ኢልና ብተስፍኡ ቃል ኣቲና። እግዚኣብሔር ቅዱስ ፍቓዱ ኮይኑ ኸኣ ናይዚ ሰዓት እዚ ሰባት ገይርና ኣሎ እሞ፣ ክብርን ምስጋናን ውዳሴን ንዑ ይኹን። ኣቦና ዳዊት፣ "ምንተ አዐስዮ ለእግዚአብሔር አሐተ በእንተ ኩሉ ዘገብረ ሊተ?" ስለቲ ኩሉ ዝገበረለይሲ ንእግዚኣብሔር እንታይ ውሬታ ክመልሰሉ እየ ይብል። ካብ ሰሙን ናብ ሰሙን ብደሓነ ሰላም፣ ብጥዕና፣ ብህድኣት ምጽናሕና ቀሊል ዋጋ ክመስለና ይኽእል እዩ። ኣብዚ ሰሙን እዚ ካብ ዝሓለፈ ሰሉስ ክሳብ ሕጂ ግን ኣብ ዓለምና ኣብ ከባቢና ብንሪኦ ብትሰምዖ ክንደይ ኩነታት ተፈጺሙን ይፍጸምን ኣሎ። ሰሉስ ኣብዛ ዓለም ዝነበሩ ክሳብ ሕጂ ኣብዛ ዓለም ዘየለዉ፣ ዝሓለፈ ሰሉስ ብጥዕና ዝነበሩ ሕጂ ብጥዕና ዘየለዉ፣ ዝሓለፈ ሰሉስ ብህድኣት ዝነበሩ ሕጂ ብህውከት ዘለዉ፣ ኣብ ዓለምና ኣብ ከባቢና ነቲ ኩሉ ምስ ኣስተንተና ኢና ነቲ ዝገበረልና ካበይ ኮይንለይ፣ ከም ኣዴና ኤልሳቤጥ እዝስ ካበይ ኮይንለይ ኢልና ነቲ ክሳብ ሕጂ ብህይወት ዝዓቀበና፣ ከምኡ እውን ነዚ ግዜ እዚ ንቅዱስ ቃሉ ንቅዱስ ጉባኤ ንክንሳተፈሉ ዝፈቐደልና፣ ብህይወት ምጽናሕና፣ ብጥዕና ምጽናሕና፣ ኣብ ህድኣት ምህላውና፣ እዚ ኩሉ እዚ ብዋጋ ዘይምትመን፣ ብዋጋ ክርከብ፣ ብጥበብ፣ ብገንዘብ፣ ብስልጣን ክርከብ ዘይክእል ካብ ኣምላኽ ዝኾነልና እዩ እሞ፣ ስለዚ ኩሉ ኸኣ ናይ ምስጋና ጸሎት፣ ናይ ምስጋና ግዜ ክህልወና ናይ እግዚኣብሔር ቅዱስ ፍቓድ ይኹነልና። ከም ፍቓድ እግዚኣብሔር ኣብ ዝሓለፈ ሰሉስ ኣብ ምዕራፍ 5.1 ኣመሰራርታ ምስጢረ ቁርባን ማለት ኣብቶም መወከሲ መጽሓፍ ሒዝኩም ዘለኹም ኣብ ገጽ 115 ኢና ደው ኢልና ኔርና። ሕጂ ካብኡ ክንቅጽሎ ኢና። ከም ኣዴና ቅድስት ድንግል ማርያም ወላዲተ ኣምላክ ክንከውን ማለት ማርያም ግና ንኹሉ ኣብ ልባ ተዋህልሎ ነበረት። ብፍላይ ነዚ ምስጢራተ ቤተ ክርስቲያን ግዜ ጌርና መሰረተ እምነትና ስለ ዝኾነ ምስ ቃል እግዚኣብሔር፣ ምስ መጽሓፍ ቅዱስ፣ ምስ ሕጊ ቤተ ክርስቲያን፣ ምስ ስርዓት ቤተ ክርስቲያን፣ ምስ ምዳቕናን ምትሳእናን፣ ምስ ህይወትናን ንስሓናን ተተሓሒዙ ዝኸይድ ኣብዚ መሬት እዚ ብተስፋ ካብ መዓልቲ ናብ መዓልቲ ብጸጋ ክንስጉም፣ ሰማያዊ ጽዋዓ ክንጥምት ኣዝዩ ዝሕግዘና ስለ ዝኾነ፣ መቋጸሪ ክህልወና። ማርያም ግና ንኹሉ ኣብ ልባ ተዋህልሎ ነበረት ኢሉ እሞ፣ መዋህለሊ ክህልወና ናይ እግዚኣብሔር ቅዱስ ፍቓድ ይኹነልና። ኣመሰራርታ ምስጢረ ቁርባን እዩ። ኣብ ዝሓለፈ ግዜና ምልስ ኢልና ኣንቢብናዮ ዝሓለፍና፣ ምስጢረ ቁርባን ዝጽውዓሉ ካልኦት ኣስማት ኢልና፣ መኣዲ እግዚኣብሔር፣ ምስጢር ቅዱስ ሕብረት፣ ምስጢር ምስጋና፣ ድራር ጎይታ፣ ምስጢራዊ ድራር፣ ምስጢር ሕብረት ዝተባህለሉ ምኽንያትን ዝተባህለሉ ምስጢርን ኣብ ዝተባህለሉ ክፍሊ መጽሓፍ ቅዱስን ብዝርዝር ተጠቒሱ ኣሎ። ግዜኡ ኣብ ግዜኡ ከኣ ብዛዕባኡ ንዑ ዝኸውን ግዜ ክበና ናይ እግዚኣብሔር ቅዱስ ፍቓድ ይኹነልና። እተን ሸውዓተ ምስጢራት ቤተ ክርስቲያን እቲ ዝዓበየ ቦታ ዘለዎ ምስጢር እዩ። መን እዩ እዚ? ምስጢረ ቁርባን። ካብዚ ዝተላዕለ ምስጢር ናይ ምስጢራት ወይ እውን ኣኽሊል ምስጢራት ተባሂሉ እውን ይጽዋዕ እዩ። እዘን ዝስዕባ ምስጢራት ዝፈጸመ ኩሉ ሰብ ብኡ ንብኡ ስግኡን ደሙን ክወስድ ይግብኦ። ስለዚ ኸኣ እዩ ኣኽሊል ምስጢራት ወይ ምስጢር ናይ ምስጢራት ዝተባህለ። እቶም ሸውዓተ ምስጢራት ከኣ ምስጢረ ጥምቀት፣ ምስጢረ ሜሮን፣ ምስጢረ ንስሓ፣ ምስጢረ ተክሊል፣ ምስጢረ ክህነት፣ ምስጢረ ቀንዲል። እቲ ናይ ምስጢር ምስጢራት ወይ ናይ ኣኽሊል ምስጢራት፣ ማሕተም ምስጢራት ከኣ እዚ ሒዝናዮ ዘለና ምስጢረ ቁርባን እዩ። ኣብ ዝሓለፈ ግዜ፣ ኣብ መወዳእታ ግዜና ኣንብብ ኣቢልናዮ ሓሊፍና ስለ ዝነበርና እየ ቁሩብ ምልስ ኢለ ናብኡ ማለት እዩ። 5.1 ኣመሰራርታ ምስጢር ቁርባን። እዚ ምስጢር እዚ ኣብ ሓድሽ ኪዳን ብጎይታና ቅድሚ ምፍጻሙ ኣቐዲሙ ኣብ ብሉይ ኪዳን ብመልክዕ ትንቢት ይኹን ብመልክዕ ጽላሎት ተገሊጹ እዩ። ብመልክዕ ትንቢት ይኹን ብመልክዕ ትእምርቲ፣ ብመልክዕ ትእምርቲ፣ እታ ጽላሎት ትብል ዘላ ብመልክዕ ትእምርቲ ወይ ምልክት፣ እቲ ሲምፖል ንብሎ ማለት እዩ፣ ተገሊጹ እዩ። ስለዚ እታ ብመልክዕ ጽላሎት ትብል ዘላ ብመልክዕ ትእምርቲ ክንብላ ዝበለጸ ርዝነት ይህልዎን። ኣብ ብሉይ ኪዳን ጽላሎታዊ ኣመሰራርታ፣ ትእምርታዊ ኣመሰራርታ እዩ። ምኽንያቱ ቃል ብቓሉ ጽላሎት ናይ ሓደ ጸሓይ ብኣንጻር ጸሓይ ዝቐውም ናይ ዝኾነ ግኡዝ ቅርጺ ምስሊ ክኸውን ከሎ፣ እዚ ኣብ ብሉይ ኪዳን ዝነበረ ስርዓት ምስጢር ቁርባን ግን ጽላሎት ናይ ምስጢር ቁርባን ዘይኮነስ ትእምርቲ ወይ ሲምፖል ክንብሎ ይቐልል ማለት እዩ። ቁጽሪ 1 መልከ ጼዴቅ ኢሉ። ኣቦና ኣብርሃም ነቶም ንሎጥ ዝማረኹ ሸውዓተ ነገስታት ስዒሩ ክምለስ ከሎ፣ ስርዓት ክህነት ኣብ ዘይነበረሉ እዋን፣ መልከ ጼዴቅ ካህን ልዑል ኣምላኽ ኮይኑ ንኣብርሃም እንጌራን ወይንን ሃቦ። ኣብርሃም ከኣ ስርዓት ዕሽር ኣብ ዘይተመስረተሉ ንመልከ ጼዴቅ ተቐቢሉ ዕሽር ሃቦ። መልከ ጼዴቅ ናይ ክርስቶስ ምሳሌ ወይ ከኣ ጽላሎት ከም ዝነበረ ቃሉ ይነግረና። ስለዚ ኣቦና ኣብርሃም ነቶም ሎጥ ዝማረኹ ሸውዓተ ነገስታት ስዒሩ ክምለስ ከሎ፣ ስርዓት ክህነት ኣብ ዘይነበረሉ ትብል ዘላ፣ ስርዓት ክህነት ከይጀመረ ከሎ፣ ኣብ ዘይጀመረሉ እዋን፣ ንዝነበረሉ እዋን መልከ ጼዴቅ ካህን ልዑል ኣምላኽ ኮይኑ፣ ምኽንያቱ ካህናት ካብ ኣቦና ኣብርሃም ጀሚሮም ካህናት ነይሮም እዮም፣ መስዋእቲ የቕርቡ። ስለዚ ንኣብርሃም እንጌራን ወይንን ሃቦ። ኣብርሃም ከኣ ስርዓት ዕሽር ብሕጊ ብሉይ ኪዳን ኣብ ዘይተመስረተሉ ንመልከ ጼዴቅ ተቐቢሉ ዕሽር ሃቦ። መልከ ጼዴቅ ናይ ክርስቶስ ምሳሌ ወይ ከኣ ጽላሎት ከም ዝነበረ ቃሉ ይነግረና። ዘፍጥረት 14 ካብ 17 ክሳብ 20፣ ዕብራውያን 7:1። ካልኣይ፣ ጥበብ። ንጉስ ሰሎሞን ኣብ መጽሓፍ ምሳሌኡ ነዚ ምስጢር እዚ ኣመልኪቱ ብንጹር ተነብዩ። ምሳሌ 9 ካብ 1 ክሳብ 6። ጥበብ ኣምላኽ ክርስቶስ ከም ዝኾነ ኸኣ ቃል እግዚኣብሔር ይነግረና እዩ። ቀዳማይ ቆሮንቶስ ምዕራፍ 1 24 ጥሪ 30 ክሳብ ሉቃስ 11 49 ክሳብ 51 ዘሎ። እቶም መወከሲ ጽሑፍ ሒዝና ስለ ዘለና፣ ነንብቦ ስለ ዘለና፣ ንሪኦ ስለ ዘለና እየ ዝሓልፎ ዘለኹ። ሳልሳይ ማና ምሳሌ ናይቲ ኣብ ሓድሽ ኪዳን እንጌራ ህይወት ዝኾነ ናይ ጎይታና ኢየሱስ ክርስቶስ ምሳሌ እዩ። ዮሃንስ ወንጌል ምዕራፍ 6 31 ክሳብ 35፣ ኣብቲ ምዕራፍ ማለት እዩ 48 ክሳብ 51። ኣብ ስርዓት ምምጋብ ማና እዚ ዝስዕብ ሓቅታት ኣሎ። 3.1 ማና ካብ ሰማይ ዝወረደ እንጌራ እዩ። ጎይታ እውን ካብ ሰማይ ዝወረደ እንጌራ እዩ። ዘጸኣት 16:4፣ ዮሃንስ 6:51። 3.2 ነፍሲ ወከፍ ሰብ ነንመዓልቱ ዘድልዮ ንምብልዑ ዝኣክል ማና ይእክብ ነበረ። ጎይታ ድማ ናይ ዕለት እንጌራና ሎሚ ሃበና ኢልና ክንጽሊ ከም ዝመሃረና፣ ሓንሳእ ወሲድና ንሓዋሩ ዘይኮነስ፣ ስግኡን ደሙን ብዝተዳለወሉ መጠን ነንመዓልቱ ክንወስዶ ይግባእ። እዚ ድማ ኣብታ ቀዳመይቲ ቤተ ክርስቲያን ብሃዋርያት ዝግበር ዝነበረ እዩ። ዘጸኣት 16 ቁጽሪ 4ን 16ን፣ ግብረ ሃዋርያት 2:42። 3.3 ማና ብዙሕ እንተኣከብካ ኣይተትርፍን፣ ሒደት እንተኣከብካ እውን ኣይጎድለካን እዩ። መስዋእቲ ስጋን ደምን ጎይታና ልክዕ ከምኡ እዩ። መስዋእቲ ስጋን ደምን ጎይታና ድማ ልክዕ ከምኡ እዩ። ብዙሕ ስለ ዝበላዕና ዝያዳ ህይወት፣ ንእሽቶ ስለ ዝበላዕና ድማ ንእሽቶ ህይወት ኣይህልወናን እዩ። ሓጢኣት ሰብ ቆሮንቶስ ንሱ ነበረ። ኣብ ስግኡን ደሙን ስለ ዝዓገቡ ኸኣ ብሕማምን ሞትን ወቕዖም። ዘጸኣት 16:18፣ ቀዳማይ ቆሮንቶስ 11 ካብ 21 ክሳብ 35። 3.4 ካብቲ ዝተኣከበ ማና ሓደ እኳ ገለ ካብኡ ክሳዕ ንጽባሒቱ ከትርፍ ኣይግብኦን። እንተ ኣትረፈ ኸኣ ይሕስኽ ነበረ። ዋላ ኣብ ገንሸል ፋሲካ እውን ከምኡ ነበረ። እቲ ምእንታና ዝተሰቕለ ስግኡን ዝፈሰሰ ደሙን ኣብ መስቀል ከይሓድር ከይተርፍ ናብቲ ናይ ሃብታማት መቓብር ክእከብ ዝተገብረሉ ምኽንያት ከኣ ንሱ እዩ። እቲ ማና ብትእዛዝ ጎይታና ብሰንበት እንተ ኣሕደርዎ ግን ኣይሕስኽን ነበረ። ዘጸኣት 16:19 ክሳብ 20፣ ከምኡውን 23 ክሳብ 25 ኣብ ዘጸኣት 16 ማለት እዩ። ኣርባዕተ፣ ገንሸል ፋሲካ። ገንሸል ፋሲካ ምሳሌ ናይቲ ገንሸል ፋሲካና ዝኾነ ኢየሱስ ክርስቶስ እዩ። ኣብዚ ናይ ገንሸል ፋሲካ ስርዓት እዚ ዝስዕብ ሓቅታት ነስተውዕል። 4.1 እቲ ገንሸል ነታ ስድራ ከም ዝኣክል ኮይኑ ብዓቐን ይዳሎ። እዚ ኸኣ እቲ መስዋእቲ ቅዱስ ስለ ዝኾነ፣ ተረፍ ክሕደግ ስለ ዘይግብኦ ስለ ዝኾነ እዩ። ከምኡ ድማ መስዋእቲ ስጋን ደምን ክርስቶስ ከይተወድአ ክተርፍ ስለ ዘይግብኦ ብዓቐን እዩ ዝዳሎ። ተረፍ እንተሃልዩ ድማ እቶም ኣገልገልቲ ክውድእዎ ይግባእ እዩ። ዘጸኣት 12:4፣ ግብረ ሃዋርያት 4:11 ክሳብ 12። 4.2 ነቲ መስዋእቲ ቅድም ብምብልዖም ልዳት ቤቶም ደም ይለኽዩ ነበሩ። እቲ ዝቐዝፍ መልኣኽ ከኣ ነቲ ደም ኣብ ልዳት ምስ ረኣየ እዩ ከይቀዘፈ ዝሓልፍ። እዚ ድማ ምድሓን ብደም ክርስቶስ ከም ዝኾነ ይሕብረና። ካብ ዘጸኣት 12:7 ጀሚሩ ክሳብ ራእይ ዮሃንስ ምዕራፍ 12:11 ብሰፊሕ እዚ ጥቕስታት እዚ ነዚ ርእስቲ እዚ ዘሰኒ እዩ። 4.3 ብሓዊ ጠቢሶም ምስ መሪር ሓምሊ ገይሮም ይበልዕዎ ነበሩ። እዚ ድማ ናይቲ ክርስቶስ ዝረኽቦ መከራ ምልክት እዩ። እቲ ብመሪር ሓምሊ ጌርካ ምብላዕ ድማ ናይቲ ምረት መከርኡ ተኻፈልቲ ከም እንኸውን ዘመልክት እዩ። ኣብ መጽሓፍ ቅዱስ መከራ ብዋዒ ሓዊ ይምሰል እዩ። 4.4 ብዘይበኹዐ ቅጫ ምብላዕ ድማ ካብ ሓጢኣት ናጻ ምዃን ከም ዘድሊ ዘመልክት እዩ። እቶም ነዚ መስዋእቲ ክርስቶስ እዚ ዝወስዱ ኸኣ ካብ ሓጢኣት ነጻ ክኾኑ ከም ዝግባእ ይሕብረና። ዘጸኣት 12 ካብ ቁጽሪ 8 ጀሚሩ ክሳብ ኤፌሶን ምዕራፍ 5 ቁጽሪ 2። 4.5። ሓቋቖኹም ተዓጢቕኩም፣ ኣሳእንኩም ኣብ ኣእጋርኩም፣ ኣባትርኩም ኣብ ኣእዳውኩም ሒዝኩም ብልዕዎ ተባሂሎም ተኣዘዙ። እዚ ኣብ ላዕሊ ዝተጠቕሰ ዝገብር ሰብ ምስ በልዐ መገዲ ንምኻድ ዝተዳለወ እዩ። ከምኡ ድማ ንሕና ኩሉ ኣጽዋር ጽድቂ ተዓጢቕና ካብዛ ዓለምን ካብ ሓጢኣትን ንምውጻእ ተዳሊና ስጋ ክርስቶስ ክንበልዕ ይግብኣና እዩ። ዘጸኣት 12 ጥቕሲ 11 ክሳብ ቀዳማይ ቆሮንቶስ 11 27 32። 4.6። ካብቶም ነቲ ገንሸል ዝበልዑ ሰባት ክሳዕ ብጊሓት ሓደ ሰብ እኳ ካብ ኣፍ ደገ ናይቲ ደም ዝተለኽየ ቤት ከይወጹ ተነግሮም። ክሳዕ ምጽኣቱ፣ ክሳዕ ዕለተ ሞቱ፣ ክሳዕ እቲ ናይ ቁጥዓ ዘመን ዝሓልፍ፣ ዝኾነ ይኹን ስጋን ደምን ናይ ክርስቶስ ዝወሰደ፣ ብደም ናይ ክርስቶስ ዝደሓነ ሰብ፣ ካብዚ ህይወት እዝን ካብ ጽላል ናይቲ ዘድሓኖ ደምን ክፍለ ኣይግባእን። ነዚ ዝደሓነሉ ደም ኪዳን ረጊጹ ምውጻእ ንድሕሪት ዝመለሰስ ኩሉ ሰብ፣ እቲ ሓሊፍዎ ወይ ሰጊርዎ ዝነበረ መዓት ተመሊሱ ክረኽቦ እዩ። ካብዚ ከምዚ ሰውረና እግዚኣብሔር። ዘጸኣት 12 22፣ ዕብራውያን ምዕራፍ 6 ጥቕሲ 4 ክሳብ 6፣ ከምኡውን ዕብራውያን ምዕራፍ 10 26 31። 4.7። ጓና ዘበለ ካብኡ ኣይበልዕን፣ ዝተወልደን ዝተዓደገን እሞ ድማ ዝተገዝረን ጥራሕ ካብኡ ይበልዕ ነበረ። ካብ ስጋን ደምን ናይ ጐይታና ድማ እቲ ካብ መንፈስ ዝተወልደ ብኽቡር ደም ክርስቶስ ዝተዓደገን ዝተጠምቀን ሰብ ጥራይ እዩ ክወስድ ዝግብኦ። ዝኾነ ይኹን ብጐይታ ኣሚኑ ዘይተጠምቀ ሰብ ፈጺሙ ክወስድ ኣይግብኦን እዩ። ዘጸኣት 12:43። 4.8። ካብቲ ስጋ ናይቲ ገንሸል ፋሲካ ገለ እኳ ካብ ቤት ንግዳም ክወጽእ ኣይግባእን እዩ። ኣብ ሓንቲ ቤት ጥራሕ ክብላዕ ይግባእ። ከምኡ ድማ ስጋን ደምን ክርስቶስ ኣብቲ እቲ መስዋእቲ ዝተዳለወሉ ቤተ ክርስቲያን ክብላዕ፣ ካብቲ መስዋእቲ ድማ ዝኾነ ንደገ ክወጽእ ኣይግባእን። ዘጸኣት 12 10:46። 4.9። ዓጽሚ ናይቲ ገንሸል ፈጺሙ ክስበር ኣይነበሮን። ጐይታ ድማ ኣዕጽምቱ ከም ዘይስበር ብትንቢት ተነጊሩ ነበረ። ኣብ ግዜ ሞቱ ድማ ከምቶም ካልኦት ኣዕጽምቱ ከይተሰብረ ሞተ። ዘጸኣት 12:46፣ ዮሃንስ 19:31 ክሳብ 36፣ መዝሙር ዳዊት 34:20። ለ ኣብ ሓድሽ ኪዳን ግብራዊ ኣመሰራርታ። እዚአን 4.1 ክሳብ 4.9 ዘሎ ብዛዕባ እቲ ገንሸል ፋሲካ እዩ። ደቂ እስራኤል ኣብ ምድሪ ግብጺ ዝሰውዎ ገንሸል እዩ። ስለዚ ምልስ ኢልና እቲ ታሪክ ክንሪኦ ዝያዳ ርድኢትና ይዓዝዝ። ለ ኣብ ሓዲስ ኪዳን ግብራዊ ኣመሰራርታ። ጐይታናን መድሓኒናን የሱስ ክርስቶስ ነቲ ኣቐዲሙ ኣብ ብሉይ ኪዳን ብርኡይ መገዲ ተንጸባሪቑ ዝነበረ ምስጢር መስዋእትነቱ ኣብ ሓድሽ ኪዳን ኣብ ድሮታ ዝተታሕዘላን ዝተሰቕለላን ለይቲ ሰሪዑ ኣቖሞ። እቲ ታሪኽ ኣብዚ ዝስዕብ ጥቕስታት ሰፊሩ ኣሎ እዩ። ወንጌል ማቴዎስ ምዕራፍ 26 ካብ ቁጽሪ 17 ክሳብ ቀዳማይ ቆሮንቶስ 11:23 ክሳብ 25። ነቲ ናይ ብሉይ ኪዳን ናይ ፋሲካ ስርዓት ድሕሪ ምፍጻሙ ሰሪዕዎም። ቅድሚ ስግኡን ደሙን ምሃቡ ተዓጢቑ ኣእጋሮም ሓጸቦም። እዚ ድማ ኣብ ግዜ ቅዱስ ቁርባን ብትሕትናን ብመንፈሳውን ስጋውን ንጽህና ተዳሊና ንኽንቀርብ ከም ዝግብኣና ዝሕብር እዩ። 5.2 ረብሓታት ምስጢረ ቁርባን። 5.2.1 ኣብ ክርስቶስ ምንባር። ካብ ስጋን ደምን ናይ ጎይታና ዝተኻፈለ ሰብ ክርስቶስ ኣብኡ፣ ንሱ ድማ ኣብ ክርስቶስ ክነብር ይገብሮ። እቲ ኣብኡ ዝነብር ሰብ እዩ ኣካል ናይ ስጋ ክርስቶስ ብምዃኑ ተኻፋሊ ናይቲ ኣምላኻዊ ባህሪ ክኸውን ዝበቅዕ። ጎይታና ዝገለጾ ቀዳማይ ረብሓ ናይ ምስጢር ቁርባን፣ እቲ ስጋይ ዝበልዕ ደመይ እውን ዝሰቲ፣ ንሱ ኣባይ ይነብር፣ ኣነ እውን ኣብኡ እነብር ዝብል እዩ። ዮሃንስ 5:57። ብሓቂ ግን ኣብቲ ስጋን ደምን ናይ ጎይታ ዝተኻፈለ ሰብ ኩሉ ክርስቶስ ኣብኡ ይነብር ድዩ? ይሁዳ ወሲዱ ክንሱ፣ ክርስቶስ ግና ኣይሓደሮን። እቶም ከይተገብኦም ዝወሰድዎ ሰብ ቆሮንቶስ እውን ቁጥዓ ኣምላኽ ደኣ ኣባታቶም ሓዲሩ ብሕማምን ሞትን ወዲእዎም እምበር፣ ክርስቶስ ኣባታቶም ኣይሓደረን፣ ንሳቶም እውን ኣብ ክርስቶስ ኣይነበሩን። እምበኣር፣ ምስጢረ ቁርባን ማሕደር ክርስቶስ ክትከውን እትኽእል፣ ክርስቶስን ማሕደርካ ከም ዝኾነ እተረጋግጸሉ መገዲ ክህሉ ናይ ግድን ኣድላዪ እዩ። እቶም እነረጋግጸሎም መገድታት ከኣ እዞም ዝስዕቡ እዮም። ሀ፣ ቃል ክርስቶስ ኣባኻ ይሓድርን ይነብርን ምዃኑ። ሃዋርያ ቅዱስ ዮሃንስ፣ እቲ ካብ መጀመርታ ዝሰማዕኩምዎ ቃል ወንጌል ኣባኻትኩም ደኣ ይንበር። እቲ ካብ መጀመርታ ዝሰማዕኩምዎ ቃል ኣባኻትኩም ዝነብር እንተኾይኑስ፣ ንስኻትኩም ድማ ኣብቲ ወልድን ኣብቲ ኣቦን ክትነብሩ ኢኹም። ብምባል ክርስቶስ ኣባና ንሕና እውን ኣብኡ ንነብር ምህላውና እነረጋግጸሉ ምስጢር ገለጸልና። ቀዳማይ መልእኽቲ ዮሃንስ ምዕራፍ 2 24። እምበኣር ካብቲ ቅዱስ ስጋን ክቡር ደምን እናተኻፈለ ከሎ፣ እቲ ናይ ክርስቶስ ቃል ወንጌል ግና ኣብ ውሽጡ ዘይሓደረን ዘይነበረን ሰብ እንተኾይኑ፣ ካብቲ ዝወስዶ ስጋን ደምን ዝኾነ ረብሓ ከም ዘይረኸበ፣ ካብ ረብሓታቱ ከይካፈል ዝዕንቅፎ ሓጢኣት ኣብ ውሽጡ ከም ዘለዎ ዘመልክት እዩ። ለ፣ ትእዛዛቱ ክትሕልዉ ምኽኣል። ሃዋርያ ቅዱስ ዮሃንስ፣ እቲ ትእዛዛቱ ዝሕሉ ድማ ኣብኡ ኣብ ክርስቶስ ይነብር፣ ንሱ ማለት ክርስቶስ እውን ኣብኡ ኣብቲ ትእዛዛቱ ዝሕሉ ሰብ ይነብር ብምባል ንጹር መለለዪ ምልክት ነጊርና ኣሎ። ቀዳማይ መልእኽቲ ዮሃንስ ምዕራፍ 3 ቁጽሪ 24። ስግኡን ደሙን እናወሰደ ትእዛዛቱ ምሕላው ግን ዘይደሊ ሰብ በቲ ዝወሰዶ ማና ሰማይ ኣይረብሕን ኣሎ ማለት እዩ። ትእዛዛቱ ዘይሕሉ ሰብ ንክርስቶስ እፈልጦ እየ ክብል ኣይክእልን እዩ። ቀዳማይ መልእኽቲ ዮሃንስ ምዕራፍ 2 ቁጽሪ 3ን 4። ንክርስቶስ ዘለና ፍቕሪ እንገልጸሉ ዘየማትእን ንጹርን መገዲ ንትእዛዛቱ ምሕላው እዩ። ወንጌል ዮሃንስ ምዕራፍ 14፣ 15 ቁጽሪ 23 ክሳብ 24፣ ከምኡውን ቀዳመይቲ መልእኽቲ ዮሃንስ ምዕራፍ 5 ቁጽሪ 3። ንትእዛዝ ኣምላኽ ይትረፍ ከይተኣዘዝናዮ ክንተርፍ፣ ንምእዛዙ ክንድንጉ እውን ኣይግባእን እዩ። መዝሙር ዳዊት 119 ቁጽሪ 60። ትእዛዛትካ ንምሕላው ቀልጠፍኩ እምበር ኣይደንጎኽን እያ ትብል እታ ጥቕሲ ማለት እዩ። እቲ ስግኡን ደሙን ብምውሳድና ኣባና ዝሓደረ ክርስቶስ እዩ ትእዛዛቱ ክንሕልወሉ ሓይሊ ዘዕጥቐና። ምኽንያቱ በጀካይ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉና እዩ። ወንጌል ዮሃንስ ምዕራፍ 5:5። ሃዋርያ ቅዱስ ጳውሎስ ኣብቲ ናቱ ሰብነት ክርስቶስ እምበር ንሱ ይነብር ከም ዘይነበረ፣ ንኹሉ ነገር ድማ በቲ ክርስቶስ ዝህቦ ሓይሊ ይኽእሎ ከም ዝነበረ ገሊጹልና እዩ። ገላትያ ምዕራፍ 2 ቁጽሪ 20፣ ፊልጵስዩስ 4 ቁጽሪ 13፣ በቲ ዝህበኒ ሓይሊ ንኹሉ ክእሎ እየ። እታ ዳሕረይቲ ፊልጲ 4:13፣ በቲ ንሱ ዝህበኒ ሓይሊ ንኹሉ ክእሎ እየ ትብል ቃል እያ። ነቶም ካብዚ ምስጢር እዚ ብምክፋል ንክርስቶስ ኣብ ውሽጦም ዘሕደርዎን ንሳቶም እውን ኣብኡ ክነብሩ ዝኸኣሉ ሰባት ትእዛዛቱ ምሕላው ይቐለሎም እምበር ኣይከብዶምን እዩ። ቀዳማይ መልእኽቲ ዮሃንስ ምዕራፍ 5 ቁጽሪ 3። ሐ፣ ኢየሱስ ኣምላኽ ወዲ ኣምላኽ ምዃኑ ይእመን። እቲ ስጋ ዝለበሰ ክርስቶስ ፍጹም ኣምላኽ ምዃኑ ምእማን ዝኸብዶም ሰባት ማእለያ የብሎምን። እዞም ከምዚኣቶም ዝበሉ ዘይኣመንቲ ካብ ዘመን ሃዋርያት ጀሚሮም ዝነበሩ እዮም። ካልኣይቲ መልእኽቲ ዮሃንስ ቁጽሪ 7፣ ቀዳማይ ዮሃንስ 4 ቁጽሪ 2፣ ዮሃንስ ወንጌል ምዕራፍ 8 ቁጽሪ 24። ቃል እግዚኣብሔር ግና ኣብቲ ኢየሱስ ወዲ ኣምላኽ ምዃኑ ዝእመን ሰብ ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር ብምባል ኣረጋጊጹልና እዩ። ቀዳማይ መልእኽቲ ዮሃንስ ምዕራፍ 4 ቁጽሪ 15። ስለዚ ካብ ስግኡን ደሙን ብምክፋልና ክርስቶስ ኣባና ንሕና እውን ኣብ ክርስቶስ ንነብር ከም ዘሎና ርግጸኛታት ክንከውን እንኽእል፣ ክርስቶስ ኣምላኽ ወዲ ኣምላኽ ምዃኑ ዘሎና እምነት እናሓየለ ብምኻዱ እዩ። ንሱ ኣባና ንሕና እውን ኣብኡ ክንነብር ከሎና ንሕና ኣካል ስጋ ክርስቶስ ንኸውን ኣሎና ማለት እዩ። ቀዳማይ ቆሮንቶስ ምዕራፍ 12 ቁጽሪ 27፣ 6:15። ኣካላቱ እንተኾይንና ክርስቶስ ይከናኸነና ኣሎ። ኤፌሶን 5:29 ክሳብ 30። ኣካላቱ እንተኾይንና ተማቐልቲ ናይቲ ኣምላኻዊ ባህሪ ስለ እንኸውን ህይወትና ልክዕ ንናይ ክርስቶስ ህይወት እዩ ዝመስል። ካልኣይ መልእኽቲ ጴጥሮስ ምዕራፍ 1 ቁጽሪ 4 ክሳብ ካልኣይ መልእኽቲ ጴጥሮስ፣ ይቕሬታ፣ ክሳብ ኤፌሶን 5 ቁጽሪ 30 እዩ። 5.2.2 ናይ ዘለኣለም ህይወት ምርካብ እዩ። ናይ ዘለኣለም ህይወት ብናይ ክርስቶስ ሞት እዩ ተረኺቡ። ነዚ ኣሚኑ ነቲ ምእንትኡ ዝተቖርሰ ስጋን ዝፈሰሰ ደምን ዝወሰደ ሰብ ናይ ዘለኣለም ህይወት ይረክብ። ገለ ገለ ሰባት ብዛዕባ ናይ ዘለኣለም ህይወት ዝነግሩ ጥቕስታት ብምንባብ ብዘይ ቅዱስ ቁርባን ናይ ዘለኣለም ህይወት ክርከብ ኣይክእልን ድዩ ይብሉ። ጎይታ ብንጹር ኩልኹም ካብዚ ብልዑን ስተዩን ኢሉና ከሎ ካልእ ጥቕስታት ተጠቒምካ ንዋጋ ናይቲ ጎይታ ዝበሎ ቃል ከተነኣእስ ምፍታን ነቲ ህያው ቃል መጎልበቢ ክፍኣትካ ዝገብር ናይ ሰነፋት ኣተሓሳስባ እዩ። ናይ ዘለኣለም ህይወት እቲ ንወዲ ሰብ ዝተዋህበ ዝዓበየን ዛዛምን ተስፋ እዩ። ጎይታና ስግኡን ደሙን ብምውሳድ እንረኽቦ ዝዓበየ ረብሓ ናይ ዘለኣለም ህይወት ምርካብ ምዃኑ በዞም ዝስዕቡ ቃላት ኣረጋጊጹልና እዩ። ስጋ ወዲ ሰብ እንተ ዘይበላዕኩም፣ ደሙ እውን እንተ ዘይሰተኹም፣ ህይወት ከም ዘይብልኩም ብሓቂ ብሓቂ ይብለኩም ኣለኹ። ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ ናይ ትንሳኤ ከተንስኦ እየ። ዮሃንስ ምዕራፍ 6 53 ቁጽሪ 54። ንወዲ ሰብ ንዕኡ እግዚኣብሔር ኣቦ ሓቲምዎ መስኪሩሉ እዩ እሞ፣ ነቲ ክርስቶስ ዝህበኩም ንዘለኣለም ህይወት ዝነብር ብልዒ እምበር ነቲ ሓላፊ ብልዒ ብልዕኹም ኣይትግበሩ። ዮሃንስ ምዕራፍ 6 ቁጽሪ 27። እዚ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ። ናይ ህይወት እንጌራ ኣነ እየ። ኣቦታትኩም ኣብ በረኻ መና በልዑ እንተኾነ ሞቱ። እቲ ካብኡ ዝበልዕ ዘበለ ምእንቲ ኸይመውት ካብ ሰማይ ዝወረደ እንጌራ እዚ እዩ። እቲ ካብ ሰማይ ዝወረደ ህያው እንጌራ ኣነ እየ። ካብዚ እንጌራ እዚ ዝበልዐ ዘበለ ንዘለኣለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸኣ ስጋይ እዩ። ዮሃንስ ወንጌል ምዕራፍ 6 47 51። ካብዚ ጥቕስታት እዚ ከም እንርድኦ ብዘይ ስጋን ደምን ናይ ክርስቶስ ናይ ዘለኣለም ህይወት ዝረክብ ሓደ ሰብ እኳ የልቦን። ካብዚ ስጋን ደምን እዚ ዘይበልዐ ሰብ ትንሳኤ ኣይረክብን፣ ውሉድ ትንሳኤ ድማ ኣይከውንን እዩ። ንዘለኣለም ኣብ መቓብር ደቂሱ ይነብር ማለት ግን ኣይኮነን። ምስ ትንሳኤ ደኣ ኣይቁጸርን እምበር፣ ናብ ትንሳኤ ፍርዲ፣ ናብ ትንሳኤ ስቓይሲ ብግዲ ክትንስእ እዩ። ዮሃንስ ወንጌል ምዕራፍ 5 ቁጽሪ 28 ክሳብ 29፣ ወንጌል ማቴዎስ 25:46። ስጋን ደምን ናይ ክርስቶስ ናይ ዘለኣለም ህይወት ዝህብ ነባሪ ብልዒ ምዃኑ እግዚኣብሔር ኣቦ ዝመስከረሉን ማሕተሙ ዘውደቐሉን ሓቂ እዩ። ውሉድ ዝበሎ፣ ወልድ ዝበሎ እግዚኣብሔር ኣቦ ድማ ዘረጋገጾ ሓቂ ዘይወሓጠሉን ዘይእዘዞን ሰብ፣ ሰይጣን ብመጋረጃ ጥፍኣት ዘጎልበቦ፣ ብርሃን ወንጌል ከየብርሃሉ ንሓሳብ ኣእምሮኡ ዘጸልመቶን ዘዖሮን ሰብ እዩ። ካልኣይ ቆሮንቶስ ምዕራፍ 3 ቁጽሪ 14 ክሳብ 16 ክሳብ ሮሜ ምዕራፍ 1 21 ቁጽሪ 28። ጎይታና ብሓቂ ብሓቂ ይብለኩም ኣለኹ እናበለ ብኣጽንዖት ዘረጋገጾ ቃል ምጥርጣርን ሸለል ምባልን መንፈሳዊ ርእሰ ቅትለት እዩ። ዘለኣለማዊ ህይወት ግና ድሕሪ ትንሳኤ ዘጉባኤ ዘይኮነስ፣ ኣብዚ ምድሪ እዚ ኸሎና ካብቲ ዝኣመንናሉን ፍቓዱ ብምግባር ዝተመላለስናሉን እዩ ዝጅምር። ምኽንያቱ እቲ ወልድ ዘለዎ ህይወት ከም ዘለዎ፣ ከምኡ ድማ እቶም ምዉታት ዝነበርና ብክርስቶስ ህያዋን ከም ዝኾንና ብንጹር ተነጊሩና እዩ። ነዛ ዝተቐበልካያ ዘለኣለማዊ ህይወት ከይተጥፍኣ ኣጥቢቕካ ምሓዝ ይግባእ። ቀዳማይ ዮሃንስ ምዕራፍ 5 ቁጽሪ 11 ክሳብ 12፣ ክሳብ ቀዳማይ ጢሞቴዎስ 6:12። በቲ ኣባና ዝሓደረ ክርስቶስ ናይ ዘለኣለም ህይወት ብርግጽ ከም ዝረኸብና እነረጋግጸሉ ምልክታት ክህልወና ግን ናይ ግድን እዩ። ገለ ካብኣቶም እዞም ዝስዕቡ እዮም። ሀ፣ ብዘይ ዝኾነ ጉድለትን ጥርጥርን ብክርስቶስ እትኣምን ምዃን። ወንጌል ዮሃንስ ምዕራፍ 3 14 16፣ ከምኡ እውን ምዕራፍ 6 39 ክሳብ 47። እቲ ብክርስቶስ ዘይኣምን ግና ብርግጽ ክመውት እዩ። ወንጌል ዮሃንስ ምዕራፍ 8:24። ለ፣ ንጎይታናን መድሓኒናን የሱስ ክርስቶስ ብምልኣት እትፈልጥ ምዃን። ንክርስቶስ ምፍላጥ ናይ ዘለኣለም ህይወት ከም ዝረኸብካ መረጋገጺ እዩ። ዮሃንስ ወንጌል 17 ቁጽሪ 3። ስለዚ ድማ ብፍልጠት ጎይታና ክንዓቢ ተኣዚዝና ኣሎና እዩ። ካልኣይ መልእኽቲ ጴጥሮስ ምዕራፍ 3 ቁጽሪ 18። ብመንጽር እቲ ብሉጽ ፍልጠት ክርስቶስ ክትመዝኖ ከለኻ፣ ካልእ ኩሉ ነገር ከም ጓሓፍን ወጽዓን ኮይኑ ክረኣየካ ይግባእ እዩ። ፊልጵስዩስ ምዕራፍ 3 ቁጽሪ 8 ክሳብ 9። እቲ ናይ ዘለኣለም ህይወት ዝረኸበ ሰብ ብፍልጠት ኣምላኽ እናዓበየ ይኸይድ። ቆለሴ ምዕራፍ 1 ወይ ቆላሲስ ምዕራፍ 1 ቁጽሪ 10። ሰኣን ፍልጠት ግና ህዝቢ ይኹን ውልቀ ሰብ ንዘለኣለም ይጠፍእ። ሆሴዕ ምዕራፍ 4 ቁጽሪ 6፣ ትንቢት ኢሳያስ 5:12። ነፍሲ ወከፍ ብዘይ ፍልጠት ክትከውን ጽቡቕ ኣይኮነን። ሰብ ድማ ብመጠን ፍልጠቱ እዩ ብእግዚኣብሔር ዝነኣድ። ምሳሌ 19 ቁጽሪ 2፣ ከምኡ እውን ምዕራፍ 12 ቁጽሪ 8። ሐ፣ ንዘለኣለም ህይወት ዝኸውን ፍረ እትፈሪን እትእክብን ምዃን። መንግስቲ ኣምላኽ ወይ ዘለኣለማዊ ህይወት ናይ ገዛእ ርእሳ ፍረ ኣለዋ እዩ። ዮሃንስ ወንጌል ምዕራፍ 4 ቁጽሪ 36 ክሳብ 37። ስለዚ ድማ ጐይታና ንፈሪሳውያን መንግስቲ ኣምላኽ ወይ ዘለኣለማዊ ህይወት ነቲ ኣብዛ ምድሪ እዚኣ ኮይኑ ፍሬኣ ንዝፈሪ ህዝቢ ከም ትወሃብ ገለጸሎም። ወንጌል ማቴዎስ ምዕራፍ 21 ቁጽሪ 40 ክሳብ 43። እቲ ክርስቶስ ኣብኡ ዝነብርን ዝጸንዕን፣ ንሱ ናብ ክርስቶስ ዝነብርን ዝጸንዕን ሰብ ጥራዩ ናይታ ዘለኣለማዊት ህይወት ዝኾነ ብዙሕ ፍረ ክፈሪ ዝኽእል። ዮሃንስ ወንጌል ምዕራፍ 15 ቁጽሪ 47። ፍሬኣ ክፈሪ እናተገብኦ ፈጺሙ ዘይፈሪ ወይ ከኣ ዘይናታ ድቓላን መጺጽን ፍረ ዝፈሪ ሰብ ብማሕጸ ማለት ብክርስቶስ ተቖሪጹ ናብቲ ሓዊ ክድርበ እዩ እምበር ነቲ ዘለኣለማዊ ህይወት ኣይረኽቦን፣ ረኺብዎ እንተነይሩ ድማ ክስእኖ እዩ። ካብዚ ከም ዝሰውረና ወንጌል ዮሃንስ ምዕራፍ 15 ካብ ጥቕሲ 1 ዘሎ ክሳብ ዕብራውያን 6:7 ክሳብ 8 እዩ። እቲ ብስጋን ደምን ናይ ክርስቶስ ናይ ዘለኣለም ህይወት ዘይረኸበ ናይ ዘለኣለም ህይወት ፍረ ክፈሪ ኣይክእልን እዩ። ምኽንያቱ ካብ እሾኽን ተኾርባን ወይኒ ክቕንጠብ ኣይከኣልን እዩ። ማቴዎስ 7:16 ክሳብ 18 ከምኡውን 12 ካብ 33 ክሳብ 35። እቶም ካብቲ እንጌራ ህይወት ዝወሰዱ ስርናይ ኮይኖም ናብ ቆፎ ጎይትኦም ይእከቡ። እቶም ዘይወሰዱ ግና ክርዳድ እዮም ዝኾኑ። እቶም ካብቲ ጽዋእ ወይኒ ዝሰተዩ ድማ ዘቢብ ዘፍርዩ ተኽሊ ወይኒ እዮም ዝኾኑ እዩ። ማቴዎስ 3:12 ከምኡውን 13:24 ክሳብ 43። ስለዚ ድሕሪ ካብ ስግኡን ደሙን ምክፋልካ ስርናይ ሰናይ ግብሪ ምፍራይ እንተ ተሳኢኑካ ምቁር ዘቢብ ሓዲግካ መጺጽ ወይኒ ማለት ሓጢኣት ትፈሪ እንተኾንካ ከይተገባእካ ስለ ዝወሰድካዮ ካብቲ ረብሓታቱ ኣይተኻፈልካን። ስለዚ ድማ ናይ ዘለኣለም ህይወት ኣይረኸብካን ማለት እዩ። እግዚኣብሔር ካብዚ ከም ዝሰውረና። እቲ ንዘለኣለማዊ ህይወት ዝኸውን ፍረ ዝፈርን ዝእክብን ሰብ ጥራሕ እዩ ነታ ድሮ ዝተቐበላ ህይወት ክሳዕ መወዳእታ ኣጽኒዑ ክሕዛን ክሕልዋን ዝኽእል። ቀዳማይ ጢሞቴዎስ ምዕራፍ 11፣ ምዕራፍ 6 ቁጽሪ 11 ክሳብ 14። ቀኒየለይ ኣቦና። ንቓል ክርስቶስ ዝሰምዖ ዝእዘዞ ምዃን። ጎይታ ነዚ ሓቂ እዚ ብኸምዚ ዝስዕብ ገሊጽዎ ኣሎ። እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ፣ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ። ዮሃንስ ምዕራፍ 5 ቁጽሪ 54። እቲ ዝሰምዖ ዝብል ቃል ብእዝኑ ጥራይ ዘዳምጾ ንምባል ኣይኮነን። እዝንኻ ስለ ዝሰምዖ ጥራይ ዘለኣለማዊ ህይወት ዝርከብ እንተ ዝኸውን እሞ፣ ፈሪሳውያንን ሰይጣን እውን ናይ ዘለኣለም ህይወት ምረኸቡ ነይሮም። ምኽንያቱ ምእንቲ ክዕንቅፍዎ ኣብታ ዘለዋ እናኸዱ ነተን ንሱ ዝዛረበን ቃላት እርይ ቁጽር ኣቢሎም ይሰምዕወን ስለ ዝነበሩ እዩ። ስለዚ ንቓለይ ዝሰምዖ ክብል ከሎ ዝእዘዞ ማለቱ ምዃኑ ብዘየጠራጥር መገዲ ብሩህ እዩ። እቶም ስጋን ደምን ናይ ክርስቶስ ምስ ስግኦምን ደሞምን ዘወሃሃዱ ሰባት ክርስቶስ ኣባታቶም ስለ ዝነብር ከም ናይ ክርስቶስ እዮም ዝሓስቡ። ብዘይካ ንቓል ክርስቶስ ምእዛዝ ካልእ ነገር ክገብሩ ኣይኮነሎምን እዩ። እቶም ካብ ስግኡን ደሙን ከየቋረጹ ዝወስዱ ዝነበሩ ቅዱሳን ሃዋርያት ነቲ ክሳዕ ወሰን ምድሪ ምስክር ክኾንዎ ዝኣዘዞም ቃል ክርስቶስ ሰሚዖም ይእዘዝዎ ነበሩ። ጸላእቲ ወንጌል ናባታቶም መጺኦም ድሕሪ ሕጂ በዚ ስም እዚ ከይትሰብኩ ኢሎም ምስ ኣዘዝዎም ነቲ ዝተኣዘዝናዮ ምዝራብ ክንሓድግ ኣይኮነልናን እዩ ኢሎም ኣቕበጽዎም። ብማእሰርትን መግረፍትን ሰማዕትነትን እውን ከግድፍዎም ኣይከኣሉን። ግብረ ሃዋርያት ምዕራፍ 4 ቁጽሪ 13 ክሳብ 22፣ ከምኡውን ምዕራፍ 5 ቁጽሪ 17 ክሳብ 42። እቲ ዝተኻፈልናዮ ቅዱስ ቁርባን ኣብ ውሽጥና ውጽኢታዊ ከም ዝኾነ እነረጋግጽ፣ ዘይምእዛዝ እቲ ዝኸበደ ዓቐበት፣ ምእዛዝ ግና ናይ ህይወት ቅዲ መንብሮ ምስ ዝኾነና እዩ። ረ፣ ንምድራዊ ህይወቱ ዝጸልእ ሰብ ምዃን። ጐይታና ንቅዱሳን ደቀ መዛሙርቱ፣ እቲ ንህይወቱ ዝፈትዋ ኸጥፍኣ እዩ፣ እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ ብምባል ምስጢር ዕዉት ክርስትያናዊ ህይወት ገሊጽሎም እዩ። ዮሃንስ 12:25። እቲ ነዚ ኣብዚ ምድሪ እዚኣ ዘሕልፎ ህይወት ዘፍቅር ሰብ፣ እቲ ዓለማዊ ሰብ ጥራይ እዩ። እቲ ነዛ ምድራዊት ህይወቱ ዘፍቅር ሰብ ኩሉ ኣተሓሳስብኡን ተግባሩን ምድራዊ እዩ ዝኸውን። ነታ ሰማያዊት ህይወት ኣይብህጋን ኣይናፍቓን እዩ። ስለዚ ድማ እቲ ቀንዲ ጸላኢ ናይ ኣምላኽ እዩ ዝኸውን። ያዕቆብ ምዕራፍ 4 ቁጽሪ 4 ክሳብ ፊልጵስዩስ 3:18 ክሳብ 21። እቲ ሃዋርያዊ ቃል ግና ነቲ ኣብ ላዕሊ ኣብ ሰማያት ዘሎ እምበር ኣብ ምድሪ ዘሎ ከይንደልን ከይንፈቱን እውን ምዒዱና እዩ ምዒዱና። ቅሬታ፣ ቆላስዩስ ምዕራፍ 3 ካብ 1 ክሳብ 14። ቅዱሳን ኣቦታትና ንኣምላኾም ምስ ረኸቡ ኣብዛ ምድሪ እዚኣ ዝደልይዎ ከም ዘይብሎም ይእመኑ ነበሩ እዩ። መዝሙር ዳዊት ምዕራፍ 73 ካብ 25 ክሳብ 26። ንዓኻ ኣብ ሰማይ ካብ ረኸብኩስ ኣብ ምድሪ ዝደልዮ የብለይን እንዳበለ ኣቦና ዳዊት ዝዝምር ነይሩ። ስለዚ ድማ እዩ ነዚ ሓላፊ ምድራዊ ብልዒ ዘይኮነ፣ ነቲ ንዘለኣለም ዝነብርን ዘለኣለማዊ ህይወት ዝህብን ብልዒ፣ ንሱ ኸኣ ስጋን ደምን ናይ ክርስቶስ ክንብህግን ክንወስድን ዝተነግረና። ዮሃንስ 6:27። ስግኡን ደሙን እናወሰደ ፍቕሪ ዓለምን ፍቕሪ ናይዛ ምድራዊት ህይወትን ዝሓደሮ ሰብ ናይ ምውሳዱ ረብሓ ከስተማቕሮ ኣይክእልን እዩ። ሰናይ እናገበርካ ተዓጊስካ ነቲ ሰማያዊ ግብርን ክብርን እትደሊ ሰብ ምዃን። ሃዋርያ ቅዱስ ጳውሎስ ነቶም ሰናይ እናገበሩ ተዓጊሶም ግርማን ክብርን ዘይምሟትን ዝደልዩ ናይ ዘለኣለም ህይወት ክህቦም እዩ ብምባል፣ እንታይ ዝዓይነቱ ህይወት ዘለዎም ሰባት ዘለኣለማዊ ህይወት ከም ዝብጽሖም ገሊጹልና ኣሎ። ሮሜ 2:7። ብሰናይ ግብሪ ናይቶም ዘለኣለማዊ ህይወት ዝተቐበሉ ሰባት ፍረ ከም ዝኾነ ቃል እግዚኣብሔር ኣረጋጊጹልና እዩ። ምድራዊ ህይወት ጥራሕ እምበር ዘለኣለማዊ ህይወት ዘይብሉ ሰብ ሰናይ ግብሪ ክፈሪ ከቶ ኣይክእልን እዩ። ጽቡቕ ኦም ከይተኸልካ ጽቡቕ ፍረ ክትረክብ ፈጺሙ ክሕሰብ እኳ ዘይግብኦ ዘይክውንነታዊ ትጽቢት እዩ። ማቴዎስ 7:16 ክሳብ ኤፌሶን 2:10። ሰናይ ግብሪ ክገብር ዝኽእል እቲ ንትንሳኤን ነቲ ሰማያዊ ግብርን ክብርን ዝናፍቕ ሰብ ጥራሕ እዩ። ምኽንያቱ ፍረ ከየፍረየን ከይኣከበን መኽሊቱ ከየባዝሐን ንጢናኡ ብዘይቲ ከይመልአን እንተ ተጸበየ፣ ነቲ ዝብህጎ ዘሎ ትንሳኤን ግርማን ክብርን ከም ዘይረኽቦ ጽቡቕ ገይሩ ይፈልጥ እዩ። ማቴዎስ 21:41፣ ከምኡውን 25:3 ክሳብ 30 እዩ። ብዘይ ትዕግስቲ ሰናይ ግብሪ ክፈሪ ዝኽእል ሓደ እኳ የልቦን። ኣብዛ ምድሪ እዚኣ ብሰናይ ግብሪ ብምምልላስ ቀሊል ዘይኮነ ፈተና እዩ ዘለዎ። ነቲ ሰናይ ግብሪ ደርቢኻ ከም ሰብካ ብእኩይ ግብሪ ክትመላለስ እሞ ወዲ ገሃነም ክትከውን ሰይጣን ብዘይ ምቁራጽ እዩ ዝፈታተነካ። ነቲ ፈተና ብሓጎስ ተዓጊስካ ኣብታ ምፍራይ ሰናይ ግብሪ እንተ ዘይጸኒዕኻ፣ ነታ ድሮ ዝተቐበልካያ ዘለኣለማዊ ህይወት ከተጥፍኣ ኢኻ። ማቴዎስ 24:12 ክሳብ 13፣ ክሳብ ራእይ 14:12። ሃዋርያ ቅዱስ ጳውሎስ፣ እቲ ንስግኡ ኢሉ ዝዘርእ ሰብ ካብቲ ስግኡስ ጥፍኣት ክዓጽድ እዩ። እቲ ንመንፈሱ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ እዩ ብምባል ዘለኣለማዊ ህይወት ዝረኽበሉ ጥበብ ገሊጹልና ኣሎ። ገላትያ 6:8። ስጋና ውዱቕን ጥፉእን ስለ ዝኾነ፣ ንስጋ ኢልካ ምዝራእ ከንቱ ተግባር ኮይኑ እዩ ዝተርፍ። ብትንሳኤ እዚ ናይ ውርደት ስጋና ነቲ ክቡር ስጋ ናይ ክርስቶስ ናብ ምምሳል ክሳዕ ዝልወጥ፣ ኩሉ ግዜ ጸላኢናን መውደቒናን ኮይኑ እዩ ዝነብር። ነባርን ክቡርን ተግባር ምእንቲ ሓላፍን ናይ ውርደት ስጋን ኢልካ ምንባር ከቢድ ዕሽነት እዩ። ምኽንያቱ ሓሳብ ስጋ ዝሓስብ፣ ግብሪ ስጋ ዝገብር ሰብ ናይ ኣምላኽ ጸላኢ ኮይኑ እዩ ዝተርፍ። ሮሜ 8:5 ክሳብ 13። እቲ ብመንፈስ ዝመላለስን ንመንፈሱ ኢሉ ዝዘርእ ሰብ ግና ነቲ ሕጊ ዝጠልቦ ጥራይ ዘይኮነስ ልዕሊኡ ክብ ዝበለ ተግባር እዩ ዝፍጽም። ነቲ ዘለኣለማዊ ህይወት ዝበቅዕ ዓይነት ክብሪ ክትነብር እዩ ዘኽእለካ። ሮሜ 8 ቁጽሪ 4፣ 9፣ ገላትያ 5:16 ክሳብ 18። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ይስማዕኹም። ናይ ጉባኤ ግዜና ኣኺሉ ኣሎ። ካብዚ ቀጺልና ኩላህና ኣብ ቀረባን ኣብ ርሑቕን ዘለና ተሳተፍቲ ምስ ዝርእስትና ዝኸይድ ሃናጺ ንብሎ ሓሳባት ካብ ዝረኸብናዮ ቅዱስ መወከሲታት፣ ከምኡ እውን ሕቶ፣ ርእይቶ፣ ተወሳኺ ሓሳባት ተሎ፣ እቲ ግዜ ናይ ጉባኤ እዩ፣ ንጠቐመሉ። መወከሲታት፣ ከምኡ እውን ሕቶ፣ ርእይቶ፣ ተወሳኺ ሓሳባት ተሎ፣ ግዜ ናይ ጉባኤ እዩ፣ ንጠቐመሉ። ግዜ ናይ ጉባኤ ንጠቐመሉ። ሰላም፣ ከመይ ኣምሲኹም ኣቦይ መርጌታ? ኣለና ዶ? ኣለና። ኣለ፣ ስማዕ ደሎ? ቆራረጥ ኣሎ። ስማዕ ኣሎ ድዩ? እወ፣ ሕጂ ስማዕ ኣሎ። ከመይ ኣምሲኹም ኣቦና? ይስማዕ እዩ ዘሎ መስለኒ። ድምፂ የለን። ስምዕ ኣለኺ። ስማዕ ኣለኹ። ኣረ፣ እሺ፣ ኣቦና ስማዕ እንተለኹ፣ ኣብዛ 4.4 ብዘይበኹዕ ቅጫ ምብላዕ ድማ ካብ ስማዕ ኣሎ ድዩ ማሕበር? ሕጂ ስማዕ ኣሎ ኣቦና። ኣነ ስማዕ ኣለኹ። ይስማዕ ኣሎ። ኣረ፣ ሕቶ ኣላትኒ። ስማዕ እንተለኹ ኣቦይ መርጌታ ትርሓስ። ሕራይ፣ ሕራይ፣ ሕጂ ስማዕ ኣሎ። ሕጂ ስማዕ ኣሎ? እወ። እሺ፣ ሕራይ፣ ፍቓድ ይኹን። ሕራይ፣ ስለ ዘጽንሓና ኣምላኽ ክብሪ ንዑ ይኹኖ። ኣሜን። ኣምላኽ ድማ ኣገልግሎትኩም ይባርኽ ኣቦና፣ ጸጋ ኣብዝሓልኩም። ኣሜን፣ ኣሜን። ሕራይ፣ ሕቶይ ኣብዛ 4.4 ዘላ፣ እወ። ብዘይበኹዕ ቅጫ ምብላዕ ድማ ካብ ሓጢኣት ነጻ ምዃን ከም ዘድሊ ዘመልክት እዩ ዝብል እሞ፣ ከመይ ማለት እዩ ብዘይበኹዕ ቅጫ ማለት? እሳ ቁርብተይ ተብራህኩልና። ኣብ በዓል ቅዱስ ዮሃንስ ኣርእስትናሲ ዝክርያ ዶ ትርሓሰይ? እወ። ገንሸል ፋሲካና ክርስቶስ ተሰዊኡ እሞ ብዝመጸጸ ማይ ብሑቕ ማለት ብመባኹዕቲ እከይን ሕሰምን ዘይኮነስ ብዘይመጸጸ ማይ ብሑቕ ማለት ብገርህነትን ብሓቅን በዓልና ነኽብር እያ ትብል። እዛ ጥቕሲ እዚኣ ልክዕ ኣብኣ ኣትያ ኣላ ማለት ይረአ እንተልዩ እዚ ስክሪን ናተይ ማለት እዩ። ይረአ ኣሎ፣ ሕጂ መጽእ ኣሎ። ኦኬ። ሕጂ እቲ ንደቂ እስራኤል ክእዝዞም ከሎሲ ዘይበኹዐ እንጌራ ክበልዑ ኣዚዝዎም ማለት እዩ። ሕጂ እቲ ምስጢሩ ኣብቲ ግዜ እቲ ንጹር ኣይነበረን። ሎሚ ግን ንዓና እቲ ቃል ንጹር ኮይኑ ማለት እዩ። ኣብ ሓዲስ ኪዳን ግን እቲ ቃል ንጹር ኮይኑ እዩ። ሓንሳብ ክትጥፍያ ትኽእል ዶ? ሕራይ ይረአ ኣሎ ዶ? እዚ ይረአ ኣሎ። ሕራይ። ሃዋርያ ቅዱስ ጳውሎስ፣ "ኣነ ግና ብስጋይ ርሑቕ ክንሰይ ብመንፈሰይ ምሳኻትኩም እየ፣ ንስኻትኩም እውን መንፈሰይን ብስም ጎይታና የሱስ ተኣኪብና ከሎና፣ ብሓይሊ ጎይታና የሱስ ክርስቶስ እዚ ከምዚ ዝገበረ መንፈሱ በታ መዓልቲ ጎይታ የሱስ ምእንቲ ክድሕንሲ፣ ንጥፍኣት ስግኡን ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ" ኢሉ። ማለት እንታይ እዩ? ካብቲ ጥቕሲ 1 እንድሕር ኣምጺናዮ፣ ሰብ ቆሮንቶስ ናብ ክርስትና ምስ ኣተውሲ፣ ኣብ ኣህዛብ እኳ ዘይግበር ነውሪ ክግበር ከሎ፣ እቲ ዝኸፍአ ነገር፣ እቶም ዓገብ ክብሉ ዝግብኦም ከዓኒ ዓገብ ክብሉ ይከኣሉን ማለት እዩ። ስለዚ ኣብ ክርስትና ምስ መጹ፣ ካብቲ ቅድሚ ክርስትና ዝነበርዎ ነውሪ ወይ ከዓ ነቲ ኣብ ክርስቶስ ምስ መጹ፣ ነቲ ኣህዛብ ከለዉ ዝነብርዎ ናብራ ኣብ ክርስትና ኮይኖም ክነብርዎ ምስ ጀመሩ፣ ነዚ ሓሳባት እዚ ይጽሕፈሎም ማለት እዩ። "ሓበንኩም ጽቡቕ ኣይኮነን፣ ቁሩብ ማይ ብሒቕ ንብዘሎ እቲ ብሒቕ ከም ዘብክዖ ዶ ኣይትፈልጡን ኢኹም?" ምስ በለ፣ ገንሸል ፋሲካና ማለት ክርስቶስ ተሰዊኡ እሞ፣ ከምቲ ዘይምጹጻት ዝኾንኩም ሓድሽ ብሒቕ ምእንቲ ክትኮኑ፣ ነቲ ኣረጊት ማይ ብሒቕ ኣጽሪኹም ኣውጽእዎ። ስለዚ ብናይ ገርህነትን ሓቅን ብዘይ መጸጸ እንጌራ በዓል ነብዕል እምበር፣ ነቲ ኣረጊት ማይ ብሒቕ ወይስ ብማይ ብሒቕ እከይን ሕሰምን ኣይኮነን እዩ። ደቂ እስራኤል 430 ዓመት ኣብ ግብጺ ክነብሩ ከለዉ፣ ነቲ ናይ ምድሪ ግብጺ ኣነባብራ ናይ ኣስማተኛታት፣ ኣነባብራ ናይ ብዙሕ ነገር ዝተለማመድዎ ነገር ነይሩ ማለት እዩ። ስለዚ ንመጀመርያ ግዜ ንሙሴ ኣብ እምባ ሲና ክጽውዖ ከሎ፣ "ኣሳእንካ ካብ እግርኻ ኣውጽእ" ክብል ከሎ፣ ቅዱስ ቦታ ብዘይ ሳእኒ ከም ዘይክየድ፣ እቲ ቀንዲ ምስጢሩ ኸኣ እቲ ኣብ ግብጺ ዝተማህሮ ጥበባት ብምሉኡ ንዕኡን ንህዝቡን ስለ ዘየድልዮ፣ ሓድሽ ሰብ፣ ሓድሽ ህይወት ኮይኖም ክጅምሩ እዩ ጸዊዕዎም። እዚ በዓል ቅጫ እዚ ክሳብ ሕጂ ኣይሁዳውያን ካብ መጋቢት ሚያዝያ 1 ክሳብ 7 መዓልቲ ኣብ ዝኾነ ቤት፣ ኣብ ዝኾነ ዋላ ሆቴላቶም ከይተረፈ ብሑቕ ዝበኹዐ ነገር ኣይቀርብን እዩ ክሳብ ሰዓት እዚ ማለት እዩ። ስለዚ እቲ ዘይበኹዐ ኢሉ ዝኣዘዞ እግዚኣብሄር ሲ ሓጢኣትን ክፍኣትን ምሳሌ እዩ ኮይኑ ተገሊጹ ዘሎ። ቃለ ህይወት ያስምዓልና ኣቦና። ኣሜን፣ ኣሜን። ኣው፣ ኣው፣ ድምፂ፣ ድምፂ። ኣቦና፣ ከመይ ኣምሲኹም? እግዚኣብሔር ይመስገን። ኣማኑኤል። ሕቶ ኣላትኒ። እዛ ሕቶ እዚኣ ቅድሚ ሕጂ ኣቦና ቀሺ ወልደትንሳኤ ሓቲቶም ነይረ እንድየ፣ ምናልባት ንሶም እውን ተተሓዊስኩማ ፅቡቅ ነይሩ። ይሰምዑኻ ኣለዉ፣ ደሓን ኣለዉ ምሳና፣ ክምልስ ኣለዉ፣ ክምልስ። እታ ሕቶይሲ እንታይ ይብል? ካብዚ ሕጂ ከተንብቦ ዝፀናሕኩም ኖት ዝወሰድኩ እንዲ፣ ትእዛዛቱ ዘይሕሉስ ስጋዊ ደሙ ማለት ዋላ ስግኡ ደሙ እንተወሲዱ ስኒ ኣይረብሕን እዩ ይብል። And ንጎይታ ኢየሱስ ክርስቶስ ከዓ ብምልኣት ክፈልጦ ኣለዎ። ካልእ ከዓ እንታይ ይብል ከዓ? ስግኡን ደሙን እንዳወሰድካ ፍቅዲ ናይዛ ዓለም ዝሃለዎስ ረብሓ ኣይክህልዎን እዩ ዝብል። እወ፣ ሕጂ ናተይ ሕቶ እንታይ እያ? እቲ ስጋዊ ደሙ ሰብ ቅድሚ ምውሳዱ ክልወጥ ወይ ክፈልጥ ዘለዎ፣ ሙሉእ ፍልጠት ክህልዎ ደሎ። ምክንያቱ ሲ ብድፍረት ከም ዘይውሰድ ንገረና ኣሎ። ሕጂ ሰብሲ ክበቅዕ ደለዎ ማለት ክበቅዕ ክብል ከለኹ ሲ ክፈልጥ ደለዎ ኩሉ ኣፍልጦ ክህልዎ ኣለዎ ድዩ? ምክንያቱ ከም ሰባት ሓደ ሓደ ሰባት ብምውሳድ ዘይወስድዎ ኣለዉ። እንደገና ተመላሊሶም ክደጋገም ከም ዘሎ ካብቲ ክደጋገም ዘለዎ ስርዓት ስለ ዝኾነ ዘይደጋግምዎ ኣለዉ። ብዘይ ምፍላጥ እውን ብዙሕ ካብኡ ክስታይ ክግበር ይከኣል እዩ። እንድሕሪ ኣፍልጦ ኣፀቢቑ ዕሙቕ ፍልጠት እንተደይብልካ ማለት እዩ። ሕጂ ምስኣ ተላጊባ እታ ሕቶይ ከዓ እንታይ እያ ካልእ ደላ ምስኣ ከዓ ዝለገበት ሕቶይ? ብቐዳማይ ብዛዕባ ጥምቀት ስኒ ቆልዓ ክጥመቅ ከሎ እቲ ሓላፍነት ዘለዎም ኣቦ ኣባልግነት and ኣቦ ንስሓ ኣቦ ማለት እዩ። ሕጂ ኣብ ክስታይ ኣብ ስጋዊ ደሙ ሰብ ክወስድ ከሎ ካህን ክንዲ ምንታይ እዩ እቲ ሓላፍነቱ? ክደጋገም ስለ ዘለዎስ ከዘኻኽረካ ኣለዎ ድዩ ወይስ ፍልይ ዝበለ ትምህርትታት ኣሎ ድዩ? ከመይ እዩ ክኸውን? የቐኒለይ። ቃለ ህይወት የስምዓልና። ኣቦና ኣብ ማእኸልና ኣለዉ፣ ኣስፋሕ ኣቢሎም ሕራይ እታ ቀዳመይቲ ስጋን ደምን ዝወስድ ሲ ፍጹም ሒዘያ እንተኾይነ ደሓን ሰምዓኒ ስለ ዘሎ ኣማኑኤል፣ ፍጹም ፍልጠት ክህልዎ ኣለዎ ድዩ? ብቓል እግዚኣብሔር መሰረት ንምሳሌ ሃዋርያ ቅዱስ ጳውሎስ፣ ስለዚ ከይተገቦ እዛ እንጌራ እዚኣ ዝበልዕ ወይ ጽዋእ ጎይታ ዝሰቲ፣ ንሱ ድማ ኣብ ናይ ስጋ ጎይታ ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን እስተ። እቲ ዝበልዕን ዝሰትን ስጋ ጎይታ እንተዘየለለየ ንርእሱ ፍርዲ ዝበልዕን ዝሰትን። ብዙሓት ሰባት ንምኽኒት ዘምጽዎ ንሕና ኣይበቓዕናን፣ ንሕና ኣይነጻህናን ዝብል ምኽንያታት ይመጽእ እዩ። ኩላህና ክንፈልጦ ግን ከንጽሃና ኢና ንወስዶ እምበር ንጹሃት ኮይንና ኣይኮንናን ንወስዶ። ብርግጽ እቲ ሕረኽረኽ ዝብለና ንስሓ ክንኣትወሉ ናብ እግዚኣብሔር ብንስሓ ክንቀርበሉ፣ ምስ ኣበ ንስሓና ተማኺርና መገድና ክነጽፈሉ፣ ምስ ጎረቤትን ምስ ቤተሰብን ዝኾነ ቂምን ካልእ ጉዳያትን ክዕረ ዘለዎ፣ ኩሉ ነገር ማለት ንዝበደለና ክንሓድገሉ፣ ዝበደልናዮ እንተለና እውን ብምሉእ ልብና ክንገድፈሉ፣ ካልእ ምስ ዝኾነ ምስ መሰላት ስድራ ቤተትን መሳርሕትን ዝምልከት ኩሉ ነገር ኣጽፊፍና ክንመጽእ። እታ ቀዳመይቲ ኢልዋ ዘሎ እዚ ግን እንታይ እዩ? እቲ ዝበልዕን ዝሰትን ስጋ ጎይታ ምዃኑ እንተዘየለለየ እዩ። ኣብ ዝሓለፈ ግዜና ናይ መን ስጋ ትበልዕን ትበልዖ ስጋ ህያው ድዩ ምዉት ኣብ ዝብል ክልተ ርእስቲ ርኢና ነርና ማለት እዩ። ስለዚ እቲ ቅዱስ ቁርባን ዝወስድ፣ እቲ ዝቕበልን ዘቐብልን፣ እዚ ስጋ እዚ ስጋ ወዲ እግዚኣብሔር፣ መለኮት ዝተዋህዶ፣ ነፍሲ ዝተፈልየቶ፣ ኣብን ወልድን መንፈስ ቅዱስን ህልዋን ዝኾንዎ፣ ንዘለኣለም ንህይወት ዝኸውን ስጋ ወልደ እግዚኣብሔር። ናይ መን ስጋ ትበልዕ ኢልና? ስጋ ወልደ እግዚኣብሔር፣ መለኮት ዝተዋህዶ፣ ነፍሲ ዝተፈልየቶ፣ ኣብን ወልድን መንፈስ ቅዱስን ህልዋን ዝኾንዎ፣ ንበረኸት ስጋ፣ ንፈውሲ ስጋ፣ ንዘለኣለማዊ ህይወት ንወስዶ ኢልና። እቲ ጎይታ ዝኸፈሎ ምስጢር ካብ ሰማያ ሰማያት ምራዱን ክርስቶስ ፍጹም ኣምላኽ ፍጹም ሰብ ምዃኑ ናይ እግዚኣብሔር ሓድነትን ሰለስትነትን ኣሚኑ ኣብ መስቀል ዝተገብረሉ ውዕለት ፈሊጡ ነዚ ብርድኢት ክወስዶ ናይታ ቤተ ክርስቲያን ናይ ክርስቶስ መምርሒ እዩ። ቤተ ክርስቲያን ከዓ ነዚ ትምህር ማለት እዩ። ስለዚ እቲ ዝበልዕን ዝሰትን ስጋ ጎይታ ምዃኑ እንተዘየለለየ፣ ናይ ሰብ ቆሮንቶስ ጸገም ንሱ እዩ ነይሩ። በዚ ምኽንያት እዚኦም ኣብ ማእኸልኩም ብዙሓት ድኹማት ሕሙማት እውን ዘለዉ፣ ዝደቀሱ እውን ብዙሓት እዮም ኢሉ። ስለዚ ግናኸ ኣብ ርእስና እንተንፈርድ ኣይምተኾነናን። ክንፈርድ ከሎና ግና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣሎና ኢሉ። ስለዚ ኣሕዋተየ፣ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጻበዩ ኢሉ እቲ ዝነበረ ጸገማት ኣስፊሑ ይገልጾ ማለት እዩ። ስለዚ እታ ክንፈልጣ ዘለና፣ ቀንዲ ክንፈልጦ ዘለና እቲ ኣብ መስቀል ዝተገብረልና ውዕለት ንዕኡ ብደቂቕ ክንፈልጦ ይግባእ ማለት እዩ። እቲ ካልኣይ፣ ካህን ከብ ቅዱስ ቁርባን እንታይ ታራ ኣለዎ? ስለዚ ኩሉ ግዜ ህይወትና ምስ ካህን ዝተተሓሓዘ እዩ። ብፍላይ ኣብዚ ከተማታት ክርሕቕ ይኽእል ይኸውን። ኣብ ዓድና ብድሮ ከምዚ ሕጂ ጽባሕ ሰንበት እንተ ደኣ ሃልዩ ብድሮ ባዕላቶም ከይዶም ናብቲ ካህን ጽባሕ ቅዱስ ቁርባን ክወስድ እየ ኢሎም ምስቲ ካህን ጉዳዮም ዘሎ ግዝያዊ ይዘራረቡ ማለት እዩ። ደሓር ሓደስቲ ዝቐርቡ እንተ ደኣ ኮይኖም እቲ ካህን ወይ እቲ ቀሸ ገበዝ እንዳ እከለ፣ ሰብኣይን ሰበይትን እንተኾይኖም እንዳ እከለ ነብሶም ክፈቕዱ በቲ ቤተ ክርስቲያን ዝጸውዐቶም ፍቓደኛ ኮይኖም ኣለዉ እሞ ብፍላጥ ይኹን ብዘይፍላጥ ዝበደልኹም ይቕረታ ግበሩልና ይብሉ ኣለዉ ኢሎም እቶም ካህን ምስ ተዛረበ እቲ ሰብኣይ በቲ እንዳ ሰብኡት ዘለዉ ንኹሎም ከይዱ ድንን ኢሉ ይቕረበሉለይ ይብሎም። እታ ኣደ እውን ነተን ኣዴታት እቕረበሉለይ ትብሎም። እዚ ግን ምስ ጎረቤት ይኹን ምስ ስድራ ቤት ዘሎ፣ ምስ ካልእ ዝኾነ ጉዳይ ዘሎ ኣቐዲሞም ብዕርቅን ብንስሓን ወዲኦም ምስ ዓጸዉ፣ ንሕና ዝረሳዕናዮ ሰባት ዝዝከርዎ፣ ንሕና ዝረሳዕናዮ ኣምላኽ ዝዘከሮ ከይህሉ ነገር ንምባል እዩ እምበር፣ ሰብ ኣቐይምካ ከለኻ ኣብ ቤተ ክርስቲያን መጺኻ ጥራይ ይቕረ በሉልና ስለ ዝበልካ ኣይውዳእን እዩ። ስለዚ እቲ ካህን ኣብቲ ንስሓ እውን ታራ ስለ ዘለዎ፣ ኣብቲ ጉስነት እውን ታራ ስለ ዘለዎ፣ ዘኪሮሞ እቶም ምእመናን እንተመጹ ጽቡቕ ነገር፣ እንተ ዘይመጹ ግን ብመዝገብ ሒዙ፣ ሎሚ ክንድዚ መዓልቲ ጌርኩም ኣለኹም፣ ክንድዚ መዓልቲ ጌርክን ኣለኽን ኢሉ ከዘኻኽር እውን ጽቡቕ። ባዕሎም ዘኪሮም ክመጹ ጽቡቕ፣ እንተ ዘይዘከሩ ግን እንታይ ኢልዎ ኣብ ምሳሌሲ፣ ደሃይ ኣባጊዕኻ ፍለጥ፣ ንልብኻ ኸኣ ኣብ መጓሰኻ ኣንብሮ ይብል። ስለዚ ልክዕ ከምቲ ናይ ጥምቀት ዝበልናዮ ኣብ ምስጢረ ቁርባን ከኣ ምስ ንስሓ፣ ምስ ጉስነት ስለ ዝተሓሓዘ፣ እቲ ካህን ዓቢ ታራ ኣለዎ። ተመሊሳ ክትከውን ተስፋ ገብር ኣማኑኤል። እወ፣ ተመሊሳ። እታ ክስታይ ግን ተተብህለይ፣ እታ ፍቕሪ ናይዛ ዓለም ትብል ደስኒ ክሳብ ክንደይ ማለት እዩ? እሳ ቁሩብ ክስታይ ገይራ ኣላ። ፍቕሪ ናይዛ ዓለም ክህልዎ የብሉን ክብል ከሎስ፣ ከመይ ማለት እያ? ብሕፅር ዝበለት፣ ዋላ ጽቡቕ። ኣብ እታ ቃል ብቓላ ኣብ ያዕቆብ እንድያ፣ ኣብታ መወከሲና እውን ኣቐሚጦም ኣለዉ፣ ቀዳመይቲ ሰሪዖም ኣለዉ። እቲ ቃል ዝያዳ ስለ ዘስፍሖስ በቲ ቃል እስኪ ክንሪኦ። ኣትን ዘመውቲ ኢሉ ይረአ ኣሎ ድዚ ስክሪን? እወ። ኣብዚኣ ትጅምር። ማለት ያዕቆብ 4 ጥቕሲ 4 እቲ ሃይላይት ገይረያ ዘለኹ ማለት እዩ። ኣትን ዘመውቲ፣ ፍቕሪ ንዓለምሲ ንኣምላኽ ጽልኢ ምዃኑ ዶ ኣይትፈልጣን ኢኽን? እምበኣርከ ፈታው ዓለም ምዃን ዝደሊ ንሱ ጸላእ ኣምላኽ እዩ ዝኸውን። ፈታው ዓለም ክኸውን ዝደሊ ንሱ ጸላእ ኣምላኽ። ኣብ ዓለም ምንባር፣ ኣብ ዓለም ምስራሕ፣ ኣብ ዓለም ምኽዳን፣ ኣብ ዓለም ምስታይ፣ እዚ ኣይኮነን ማለት እዩ። ፍቕሪ ዓለም ዝበሃል ከምቲ ናይ ሳምሶን ካብ ብሉይ ኪዳን ንናዝራውነት ተጸዊዑ፣ ፍርቂ ህይወቱ ምስ ናዝራውነት፣ ብናዝራውነት ብእግዚኣብሔር፣ ፍርቂ ህይወቱ ከዓኒ ብምንዝርና ምስ ደሊላ ክነብር ዝፍትኖ ዝነበረ፣ ከምኡ እውን ከም ናይ ይሁዳ ዝመሰለ እቲ ርኡይ ዓቢ ነገር ማለት እዩ። ኣብ ጉባኤ ክርስቶስ ይውዕል፣ ለይቲ ለይቲ ኸኣ ኣብ ጉባኤ ኣይሁድ ይሓድር። ኣብ ቅዱስ ጉባኤ ይውዕል፣ ጸላሚ ጸላም ከኣ ኣብ ርኹስ ጉባኤ፣ ናይ ኣጋንንቲ ጉባኤ ይሓድር። ስለዚ ታሪኹ ኣባላሽዩ ወዲ ጥፍኣት ኮይኑ ከይዱ ማለት እዩ። ስለዚ ፍቕሪ ንዓለም ማለት ዘይግባኣካ ነገር፣ እቲ ክርስቶስ ኣይትግበርዎ ዝበለና ምግባርን እቲ ክርስቶስ ግበርዎ ዝበለና ዘይምግባርን ዘበለ ኩሉ ፍቕሪ ዓለም እዩ ማለት እዩ። ተገሊጻ ክትከውን ተስፋ ገብር። እታ ዲያቆናትና ኩሉ ግዜ ኣብ ቅዳሴ ዝእውጅዋ ኣብ መልእኽቲ ዮሃንስ እውን ምዕራፍ 2 ካብ 16 ጀሚሩ ነዚ ሓሳባት እዚ ብሰፊሕ ገሊጽዎ ኣሎ ማለት እዩ። ማለት እንታይ ኢሉ ዘሎ ኣብዚ ኣብ ቀዳማይ ዮሃንስ ምዕራፍ 2 ካብ 1፣ እዛ ሃይላይት ገይረያ ዘለኹ ማለት እዩ፣ ይረአ እንተልዩ። ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሒፈልኩም ኣለኹ። ኣቱም ኣጉባዝ ብርቱዓት ስለ ዝኾንኩም ቃል ኣምላኽ እውን ኣባኻትኩም ይነብር ስለ ዘሎን ነቲ እኩይ እውን ስዒርኩምዎ እሞ ጽሒፈልኩም ኣለኹ። ንዓለም ወይስ ነቲ ኣብ ዓለም ዘሎ ኣይትፍተዉ። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ሕጂ ልቢ ንበል፣ እንታይ እዩ እቲ ፍቕሪ ዓለም ተባሂሉ ዘሎ? ኩሉ እቲ ኣብ ዓለም ዘሎ ኢሉ፣ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ዓለም እዩ እምበር ካብ ኣቦስ ኣይኮነን። ስለዚ እንታይ ኢሉ? ኩሉ እቲ ብዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ዓለም እዩ እምበር ካብ ኣቦስ ኣይኮነን። ዓለም ትሓልፍ እያ፣ ፍትወታ ኸኣ፣ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር። ደቀየ፣ እዚኣ እታ ዳሕረይቲ ሰዓት እያ። ከምቲ ጸረ ክርስቶስ ከም ዝመጽእ ዝሰማዕኩምዎ፣ ካብ ሕጂ እውን ብዙሓት ኣጽራር ክርስቶስ ተንሲኦም ኣለዉ። እዚኣ እታ ዳሕረይቲ ሰዓት ምዃና በዚ ኢና እንፈልጥ እዩ። ስለዚ እቲ ሓጢኣት እንታይ ምዃኑ፣ እቶም ነቲ ሓጢኣት ዘሳስዩ እንታይ ዓይነት ባህሪ ከም ዘለዎም፣ ብኸመይ ካብኦም ክንርሕቕ ከም ዘለናን ከመይ ዝመሰለ ህይወት ክህልወና ከም ዘለዎን ኣስፊሑ ስለ ዝገለጻ፣ ብፍላይ እታ ቁጽሪ 16፣ ኩሉ እቲ ኣብ ዓለም ዘሎ ፍትወትን ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ዓለም እዩ እምበር ካብ ኣቦስ ኣይኮነን። ስለዚ እቲ ፍቕሪ ንዓለም፣ ዓርኪ ዓለም ክኸውን ዝደሊ ጸላእ ኣምላኽ እዩ ዝኸውን እዩ። እቲ ቃል መሊስዎ ክኸውን ተስፋ ገብር ኣማኑኤል። ተመሊሰ። ቃለ ህይወት የስምዓልና ኣቦና። ኣሜን ኣሜን። ንኹላህና ቃለ ህይወት የስምዓልና። ቃለ ህይወት የስምዓልና ኣቦና። ሕቶ ኣላትኒ ምስኣ ትኸይድ። ሕራይ ኣቤ መምህር። እወ፣ ኣብታ 5.2.1 ኣብ ክርስቶስ ምንባር ትብል እያ እሞ፣ ኣብታ ሳልሰይቲ ደላ ብሓቂ ግን ኣብቲ ስጋን ደሙን ናይ ጎይታ ዝተኻፈለ ሰብ ኩሉ ክርስቶስ ኣብኡ ይነብር ድዩ ኢላ ሕቶ ምስ ገበረት፣ ይሁዳ ወሲዱ ክነሱስ ክርስቶስ ግን ኣይሓደሮን ትብል ኣላ። ይሁዳ ግን ኣብቲ ናይ ቀዳመይቲ በዓል ፋሲጋ ደኣ እዩ ተኻፊሉ እምበር ኣብቲ ስግኡን ደሙንሲ ኣይወሰደን እያ ትብል። እሳ ኸኣ መወከስታሲ ኣብ ሉቃስ 22:20 ኣላ፣ ወይ ከዓ ቀዳማይ ቆሮንቶስ 11:23 ኣለዋ። ሕጅስ ከመይ እያ እዚኣ? ኣብ ካልእ ክገልፅዋ ከሎ ኣቦታትናሲ ኣይተኻፈለን። ኣብቲ በዓል ፋሲጋ ደኣ እዩ ተኻፊሉ እምበር እታ ቅድሚኣ እያ ዝነይራ። ድሓር ናይ ምሸት እቲ ቅዱስ ቁርባን ምስ ነበረ ኣብኡ ኣይተኻፈለን እያ ትብል እሞ ነዚኣ ከተብርሁልና ፀቢቕኩም። ቁፅሪ ክንደይ እያ መምህር? 5.2.1 ትብል ኣብታ ሳልሰይቲ ዘላ። ኦኬ፣ ሕራይ። ነቲ ኣይተኻፈለን ዝብል እተን ጥቕስታት መወከሲ ገይሮም እዮም ዝምልስዎን እሞኒ ከመይ እያ? ተረዲእኒ፣ ተረዲእኒ መምህር። ቃለ ህይወት የስምዓልና። ኣሜን። ልክዕ ከምቲ ዝገለጽኩሞ፣ ንምንታይ እዩ ይሁዳ ቆሪቡ ክንሱ ክብል ከሎ፣ ኣብቲ ኩሉ ጉባኤ ናይ 3 ዓመትን 3 ወርሕን ዝገብሮ ጎይታ የሱስ ክርስቶስ ይሳተፍ ነይሩ እዩ። እቲ ብሓፈሻ ልክዕ ኣብታ ሰዓት እቲኣ ቅዱስ ቁርባን ወሲዱ ድዩ ኣይወሰደን፣ እቲ ዝበልኩሞ ኣቦታት፣ እቶም ናይ ኣቦታት ቤተክርስትያን ከምኡ ገይሮም እዮም ዝገልጽዎ። እቲ ተሳቲፍዎ ዝብሎ ግን ንኣብነት ጎይታ የሱስ ክርስቶስ ተደፊኡ እግሪ ሓጺብዎ እዩ ንይሁዳ እውን ማለት እዩ። ኣብ ኩሉ እቲ ዕዮ ጎይታስ ይሳተፍ ነይሩ እዩ። ኣብቲ ቅዱስ ጉባኤ ስለ ዝወዓለ ጥራይ ግን ካብቲ እኩይ ስለ ዘይረሓቐን ነቲ ዝተጸውዓሉ ስለ ዘይገበሮን ነቲ ዝወሃቦ ዝነበረ መጠንቀቕታ እውን ሸለል ስለ ዝበሎ ኣብ መወዳእታ ወዲ ጥፍኣት ኮይኑ ቀሪቡ ክንሱ ክብል ከሎ እንታይ እዩ? ነቲ ጉባኤ ጎይታ 3 ዓመትን 6 ወርሕን ተሳቲፍዎ እዩ። ጎይታ እዚ ኩሉ ተኣምራት ክገብር ከሎ ምስ ጎይታ ነይሩ እዩ። ስለዚ ነቲ ተሳትፎ ክብል ከሎስ ነዚ ኣመልኪቱ እዩ ክኸውን ዝኽእል። ደጊምና ግን ደሓን ተኣሽሙ ክንገብራ ኸዓ። መምህረይ። ኣቤት። ኣቤት ኣባሺ። ደሓን ጽቡቕ። ንእሽተይ ተወሳኺት ከም ኣብነት ክትከውን ክትክእል ነታ ሕቶ ናይ ኣማኑኤልን ነዛ መምህር ተኽሉ ዝበላን ክውስኽ። ከመይ ኣምሲኹም? ከመይ ኣለኹም ኩልኹም? እግዚኣብሔር ይመስገን፣ እግዚኣብሔር ይመስገን። መምህር ተኽሉ እታ ዝበልካዮ ልክዕ ኣብታ ድራር ናይ ፋሲካ በዓል ኣይሁድ ዝገብርዎ ኣብኣ ተሳቲፉ ኣብታ ቅዱስ ቁርባን ድራር ጎይታ ትብል ግን ከይተሳተፈ ከሎ እዩ ወፂኡ ድብል ኣቦታት ከምኡ እዮም ዝትርጉምዎ። ሕጂ ግን ምስ ክርስቶስ ነዊሕ እዩ ተጓዒዙ። ንኣብነት ሕጂ እንታይ የርእየና? መጽሓፍ ቅዱስ ክንፈልጥ ኢልና ኣብ ብዙሕ ንሳተፍ፣ ኣብ ብዙሕ ጉባኤታት ንኸይድ፣ መጽሓፍ ቅዱስ እውን ንመእተዊኡን መውፅኡን ንፈልጦ፣ ግን ናብቲ ቅዱስ ቁርባንን ናብቲ መንገዲ ምቕያርን እንተዘየብፅሕና ፍልጠት ንበይኑ ወይ ቤተክርስትያን ጥራይ ምስታፍ ንበይኑ እውን ህይወት ከም ዘይኮነና እዚኣ ሓንቲ ክንፈልጥ ተድልየና። እታ ኣማኑኤል ዝበላ ንሕናሲ መዓስ ኢና ፍጹማት ክንከውን? ከይተገብኦ ስጋ ክርስቶስ ዝበልዕ ወይ ፍልጠት መጽሓፍ ብከምዚ ገይረ ከቕርባ እሞ ቃል ኣምላኽ ንፈልጦ እንታይ ንክኾነና ኢና ንፈልጦ? እዚ መንገዲ ህይወት እሞ ሽዑ ፈሊጥና ክንገብሮ ምእንቲ እዩ። ንክርስቶስ ንኣምኖ እንታይ ማለት እዩ? ንኣምን ኢና ክንብል ከለና እቲ ዝበለና ክንገብር። ነብሲ ወከፍናሲ ኣብ ስራሕ ምስ ከድካ ደሞዝ ከም ዝኽፈል ስለ ንኣምን ኢና ቅድሚ ከይከፈሉና ከለዉሲ ኣብ ስራሕ ንኣቱ። ሽዑ ምስ ሰራሕና ንኽፈል። ተዘይኣሚንናሉ ግን ክንገብሮ እውን ኣይንኽእል ኢና። ተጠራጢርናሉ እዚ ስቕ ኢሉ እዩ ናይ ሓሶት ኢልና ክንገድፎ ንኽእል ኢና ማለት እዩ። ነቲ ተኣምኖ እንተዘይጌርካዮ ህይወት የብልካን። ሕጂ መዓስ ኢኻ ፍጹም ትኸውን? መዓስ ኢኻ ትነጽህ? ንቕድም ዶ ክትበቅዕ ኣለካ ንዝበልካ ኣይኮንካን። ሻወር መዓስ ትወስድ? ኣብነት ክበካ እየ። ንኹልና እያ ኣብነት እዚኣ። ሻወር መዓስ ንወስድ? ምስ ረሳሕና፣ ረሲሕና ምህላውና ምስ ፈለጥና፣ ወይ ጨናና ተቐይሩ ወይ ርሂፅና ምዃንና ምስ ፈለጥና እንታይ ንገብር? ኣብ ማይ ንኣቱ፣ ንሕፀብ ማለት እዩ። እንታይ ስለ ንፈልጥ? ማይ ስለ ዘፅሪ፣ ብሳሙና ጌርካ ምስ ትሕፀብ ስለ ትፀሪ ስለ ንፈልጥ ኣብኣ ንኣቱ። ሕጂ ናብታ ሻወር ክንኣቱ ከለና ግን ምስቲ ዘርስሓና ዝነበረ ስራሕ ተተሓሒዝና ኣይኮናን ንኣቱ። ንዕኡ ቋሪፅና ገዲፍና ነቲ ምሳና ለጊቡ ዝነበረ ዝሰራሕናሉ ክዳን ከይተረፈ ጉሒፍና ኢና ናብ ሻወር ንኣቱ። ነቲ ከዲናዮ ዝነበርና እውን ድሓር ተመሽና ንክደኖ ኢና፣ ክዳን ንቕይር ማለት እዩ። እዚኣ ድማ ልክዕ ከመያ እንታይ ኢና ቃል ኣምላኽ ዘፍልጠና፣ ንዓና ዘረትዓና ሓጢኣተኛታት ምዃንና። ሓጢኣተኛታት ምዃንና እሞ መውፅኢና ከ ደኣ እንታይ እዩ? ሽዑ መውፅኢና ዝሓፅበና ዘፅርየና እንታይ እዩ? ቅዱስ ቁርባን እዩ። ነዚኣ ኢና እምበኣር ሕፀበንን ኣፅርየንን፣ ሕፀበኒ ወኣንጽሃኒ ኢልና ከዓ ናብ መን ንቐርብ? ናብ ክርስቶስ። ብጀካ ንሱ ከገድፈልና ዝኽእል ባዕልና ክንበቕዖ ንኽእል ምኽንያት መንገዲ ዋላ ሓንቲ የብልናን። እዚኣ ብዘይ ወዓል ሕደር ክንገብራ ዘላትና ኣብ ህይወትና ሎሚ ክትግበር ዘለዋ ስራሕ እያ። ተዘይኮይኑ ኣነ ባዕለይ ንቕድም ብቑዕ ክኸውን እየ ኢልና ኢና ንጋደል ዘለና። ሕጂ እንድሕር ተሓቲትና ሲ፣ ዋ፣ መዓስ ደኣ መስለካ እሞ ነዚ ኩሉ ፈሊጥካ፣ ስጋ ቅዱስ ቁርባን እንታይ ምዃኑ ፈሊጥካ ሲ፣ መዓስ ኢኻ ደኣ ድሉው ትኸውን ኢልካ እንድሕር ተሓቲትካ መልሲ የብልናን። ብኸምኡ ግን ንዑ ተሻየጡ፣ ንዑ ብልዑ፣ ንዑ ህይወት ርኸቡ ኢልና ዘሎ። ሕጂ እያ ንዓና ሓጢኣተኛ ምዃነይ እንተተኣሚነ፣ ንሱ ጥራይ ከዓ ከንጽሃኒ ዝኽእል ምዃኑ እንተፈሊጠ፣ እዚኣ ንዓይ እታ ዝዓበየት ፍልጠት እዚኣ እያ። ሓጢኣተኛ እየ፣ በጃይ ዝፈሰሰ ደም ኣሎ፣ ከንጽሃኒ ዝኽእል ከዓ ንሱ ጥራይ እዩ። ድሓር ድሕሪኡ ግን ናብቲ ሕጂ ክንብሎ መርጌታ ክትንተነልና ዝጸንሐ ናብቲ ናይ ዓለም ናብራ ኢና። ኣብ ዓመፅ እንተሊና ናብ ዓመፅ ክንምለስ የብልናን። በዲልናዮም እንተኮይንና ከምቲ ዘኬዎስ ዝበሎ ነቶም ዝበደልክዎም ቅድሚ ሕጂ ዘበሎሲ ኣርባዕተ ዕፅፊ ገይረ ክመልሰሎም ኢሉ። ህይወትና ክቕየር ክኽእል ኣለዎ። ምስ ክርስቶስ እንተሊኻ ጸልማት ዝነበረ ብርሃን ክኸውን ኣለዎ፣ ጎባጥ ዝነበረ ቅኑዕ ክኸውን ኣለዎ፣ ዓመፀኛ ዝነበረ ሃያብ ርህሩህ ክኸውን ኣለዎ። ባህርያትና ክቕየር ክኽእል ኣለዎ። ሓሳዊ ዝነበረ ሓቀኛ ክኸውን ኣለዎ። ዝሰርቕ ዝነበረ እንኩማ እዚ ናተይ ኣይጠቕመኒ፣ ዘይጠቕመካ ምዃኑ እዚ ናይ ዓለም ክትፈልጥ ይገብረካ ማለት እዩ። መን? ንሱ ምሳኻ ምስ ኮነ። ኣብታ ናይ ካህን ታርኡ ዝበልካዮ ድማ፣ ካህን ድማ ካብ መጀመርያ ከምዚ ሕጂ ንመሃሮ ዘለና ንመሃሮ ንሪኦ እሞ ኣብ ሓጢኣት ኮንካ፣ እታ ቅድሚ ሕጂ ቀዳመይቲ እውን ተሓቲታ ነይራ። ኣብ ሓጢኣት ኮንካ ቅዱስ ቁርባን ኣይውሰድን እዩ። እንተዘይኮይኑ ከምተም ሰብ ቆሮንጦስ ኣብታ ፍቕዲ 3.3 ዘላ ሰብ ቆሮንቶስ ኣብ ስጋ ክርስቶስ ከም ዝዓገቡ እያ ከነንብባ ከለና ኣጥብቕ ኣቢልና ከነንብባ ደሊ። ምክንያቱ ነቲ ስጋ ክርስቶስ ልክዕ ከም ተራ ምግቢ ሪኦሞ። ሕጂ ኣብቲ ስጋ ክርስቶስ ዓጊቦም ካብቲ ናይ ቀደም ልምዶም ኣይተቐየሩን ኣይገደፍዎን። ሕጂ ንሕና እቲ ናይ ቀደም ብዘይ ክርስቶስ ዝነበረ ህይወት ክንቅይሮ ክንክእል ኣለና። ስለዚ መዓስ ኢና ንጹሃን ንኸውን እንተኢልካና ንዕኡ ናብኡ ምስ ኣተና ጥራይ፣ ምስ ተኣለኽና ምስኡ እምበር ባዕልና ክንነጽህ ወይ ባዕልና ክንበቅዕ ኣይንኽእልን ኢና። መዓልትን ሰዓትን ንገረኒ እንተተባሂልካ ዋላ ሓደ የለን። ምስኡ ኮይንና ግን ክንከውን ንኽእል እያ እታ ሓንቲ ዘላትና። እሞ ሕቶ ኣነ ናባኹም ናብ ኩልኹም ናብ ማሕበር ክሓትት ኣነ ሓንቲ እዘን ምስጢራት ቤተክርስትያን ሲ ንመሃሮ ዘለና ስለምንታይ እዩ? ንምንታይ ንመሃሮ ኣለና? ምስጢረ ቁርባን፣ ምስጢረ ስጋዊ፣ ምስጢረ ጥምቀት ስለምንታይ ንመሃሮ ኣለና? ምክንያቱ ሎሚ ምሸት እዚ ኩሉ ክሰምዖ ዘምሰኹ እዚ ኣብ መርጌታ ከመሃረና ከሎ ስኒ ዳርጋ ነታ መፅሓፍ ቅዱስ ብምልእታ ፈሊጥናያ፣ በፂሕናያ፣ ኩላ ተተንኪፋ። ሕጂ ንምንታይ ኢና ንመሃሮ ዘለና ኢልና እንድሕር ሓቲትና ነቲ መፅሓፍ ቅዱስ ብግብሪ እናገበርካ ትመሃረሉ ምስጢር ናይ ቤተክርስትያን ክንርኢ ከለና ሲ ብግብሪ ከመይ ጌርና ኢና ንገብሮ? ንመፅሓፍ ቅዱስ ተንቲኑ ዝነግረና ኩነታት ኢና ንርኢ ዘለና ማለት እዩ። ካልኣይቲ ምስማዕ ምእማን፣ እዚአን ክንፈልጠን ክንፈልየን ኣብ መርጌታ እውን ተቐይጥላ ነይሩ። ምስማዕ ክንብል ከለና ኣብ ቃል ኣምላኽ ሰሚዕካ ክትገብሮ እምበር ብእንግሊዝኛ ቁሩብ ኣነፅር የብለን እዩ። ልስን እንተኢልካ ኣተኩሮ ሂብካ ትሰምዕ ኣለኻ። ሂር ተኮይኑ ግን እዝንኻ ቁሩብ ጥራይ ሰሚዑ ኣሎ እምበር ንውሽጢ ኣይኣተወን ማለት እዩ። ግን ሰሚዕና ዘይገብረን እንተኮይኑ ኣብ ሑፃ ዝመሰረተ እዩ ተባሂልና ዘለና። ምእማን ከዓ ምስ ግብሪ ተዘይተሰንያ ይኣምኖ እየ ጥራይ እንተኢልካ ሞት ዝበለካ ዘይትገብር ተኮይንካ ንክርስቶስ ምእማን ማለት ምስ ግብሪ ተዘይትስነ ኮይና ብላሽ ምዃና ከዓ ሃዋርያ ያዕቆብ ነጊርና ኣሎ። እምነት ምስ ግብሪ እንተዘይኮይና ምውቲ እያ። ስለዚ እሞ ቃል ህይወት የስማዓልና። ብመርጌታ ፅቡቅ ኣምሲና። ተራ ካህን ከዓ ምንጋር እዩ። እዚኣ ከምዚኣ ጌርና ክንቀርብ የብልናን። ብሓምስ ሓጢኣትና ኣብ ውሽጥና ዓመፅን ተንኮልን ክፋእን መሊኡ ከሎ እቲ ዝመፀፀ ዝበቑዐ ቢሑቕ ማለት እዩ። ናብ ኣይኮነን ቅዱስ ቁርባን ክንወስድ ናብ ቤት ኣምላኽ ክንመፅእ እውን ኣብዚ ዝቆመ ደው ዝበለ ከይህሉ እዩ ዝብለና። ኣይግባእን እዩ። ምክንያቱ እታ ቤተክርስትያን ቅድስቲ እያ። ንሕና ድማ ቅዱሳት ኮይንና ኢና ክንኣትዋ ዝግባኣና ማለት እዩ። ሕጂ እዚ ኣነ እሞ በዲለ ክንሳሕ እናመፃኹ ክሕፀብ እናመፃኹ ደኣ ከመይ ገይረ ቅዱስ ኮን? ልክዕ እታ ናይ ሻወር ገዛና ረሳሕ ኣይኮነትን፣ ፅሪት እያ። ኣብኣ ግን ከዓ ንነፅህ። ስለዚ ቁሩብተይ ኣብነት ክኾነና ክእል ኢለ ሓሲበያ እሞ ሕግዝ ትኸውን እያ ኢለ ሓስብ። የቐንየለይ። ብጣዕሚ ብጣዕሚ ፅቡቅ። ቃለ ህይወት የስማዓልና ኣቦና። ኩሉ ዝሰማዕናዮ ኣብ ልብና ይሕደሮ። ሕራይ ኣለና፣ ቁሩብ ግዜ ኣለና። ዝኾነ ሕቶ ርእይቶ እንተልዩ፣ ተወሳኺ ሓሳባት እንተልዩ ካብ ጉባኤ ንቅበል ኢና። ስማዕ ኣለኹ? እወ እወ፣ ስማዕ ኣሎ። ኦኬ፣ ኣነሲ ኣብዛ ናይ ምስጢረ ቁርባን እንድያ ክትምህሩና ከለኹም ሲ ክርስቲያን ንክትከውን ሲ ቁርባን ናይ ደሙን ስግኡን ክትወስድ ኣለካ ክርስቲያን መፍለጢ ክትከውን። ሕጂ ሲ እንድሕር ከምዚ ኮይኑ ሲ ንዝመፅእ ዘሎ ድዩ ወይ ኣብዚ ዘለናዮ ሕጂ ዓለም ኣብዚ ዘለናዮ ግዜ ሲ ኣትሊስት ናይ ቅድም ሓንሳብ ምስ ቆረብና ብንኣሽቱና ዳሕራይ ንቁፀለን ኢና ስጋዕ ከም ዳሕራይ ባዕልኻ ሓሲብካ መፂኻ ተብሎ። ንምንታይ እዩ ዘይቅፀል? ቆልዓ ምስ ተወልደ ምስ ኣበለሲ ስቕ ኢሉ ዘይቅፀልሲ ንምንታይ እዩ እዚ ናይ ተዋህዶ? ዋላስ እዚኣ ቁሩብ ቴክስት ኣደኖ ከመይ ገይረ ከም ዘቕርባ እታ ሕቶ፣ ግን ኩሉ ግዜ ክስታይ ትገብረኒ። ሕጅስ ክርስትያን ምዃንና ኣብ መንጎሲ ክርስትያን ኣይንኸውንን ኣለና ማለት እዩ። ስጋዕ መሊሽና ናብ ቁርባን ንኸይድ። ረዲኣትኩም ኣላ ኣቦና? እወ፣ ተረዲኣህንላ፣ ተረዲኣህንላ። እንታይ እዩ እቲ ሕጊ ናይታ ቤተ ክርስቲያንን እቲ ልምድን ፈላሊና ክንሪኦ ማለት እዩ። እቲ ጉዕዞ ክርስትና ካብ ኣርብዓን ሰማንያን እዩ ዝጅምር ማለት እዩ። ወዲ ብ40 ጓል ብ80 ምስ ጀመረ፣ ካብ 7 ዓመት ከዓኒ እቲ መገዲ እምነት ክኸይድ ማለት ጾም ክጽሊ ከም ዘለዎ፣ ምስ ስድራ ቤት ኮይኖም ክጾሙ ከም ዘለዎም፣ ኩሉ እቲ ስርዓት ናይ ቤተ ክርስቲያን ክመሃሩ ከም ዘለዎም ይገብር። ስለዚ ስቕ ኢሉ እዩ ዝቕጽል እቲ ቅዱስ ቁርባን ወዲ ይኹን ጓል ክሳብ ብጥምቀት ዝጀመረ፣ እታ ቤተ ክርስቲያን ጉስነታ እንዳቐጸለት ስቕ ኢሉ እዩ ዝጅምር ማለት እዩ፣ ክሳብ ቃል ኪዳን ዝበጽሕ ማለት እዩ። ቃል ኪዳን ከኣ እቲ ወዲ እንዳቆረበ እዩ ዝጸንሕ፣ እታ ጓል እውን እንዳቆረበት እያ ትጸንሕ፣ ትኺሎም ከኣ ናብዚ ቅዱስ ናብራ ይኣትዉ ማለት እዩ። ስለዚ ብሕጊ ቤተ ክርስቲያን ሰኣን ዝጓስዮ፣ ዓንተዊ ናብታ ሆሴዕ ርኢናያ ነርና፣ ህዝበይ ሰኣን ፍልጠት፣ ሰኣን ፍልጠት ዝጉዳእ ኣሎ፣ ኣብዚ ናይ ሎሚ ርእስትና እውን ነይሩ። ሰኣን ዝጓስዮ፣ ሰኣን ዝኣልዮ እምበር፣ ምስ ጎበዘት ጓል ተቋርጾ፣ ምስ ጎበዘ ወዲ የቋርጾ ዝብል ኣንጻር እቲ እምነት፣ ኣንጻር እቲ ሕጊ ናይ እምነት እዩ ማለት እዩ። ስለዚ ብዝኾነ መገዲ ክቋረጽ ኣይግብኦን። ልክዕ እዩ፣ ሰባት ኢና፣ ክንዕንቀፍ ንኽእል፣ ከነዕንቅፍ ንኽእል፣ ሰባት ክዕንቅፉና ክእሉ፣ ብናብራ ኹን፣ ብጽልኢ ኹን፣ ብመልሓስ ይኹን፣ ብኻልእ ጉዳያት፣ ብዝኾነ ብፈተላ ዓለም ክንፍተን ንኽእል፣ ቀልጢፍና ግን ብንስሓ ንትስእ ማለት እዩ። ምኽንያቱ እንታይ ኢሉ ዘሎ ቃል እግዚኣብሔር ሲ፣ እቲ ዝወደቐስ ኣይትስእን ዶ? እቲ መገዲ ዝተጋገየኸ ኣይምለስን ዶ? ይብል። ስለዚ ኣብ ዮሃንስ መልእኽቱ ብቀዳማይ ምዕራፍ 1፣ ሓጢኣት የብልና እንተበልና ሓሳዊ ንገብሮ፣ ቃል እውን ኣባና የሎን። ሓጢኣትና እንተተኣመንና ግን ሓጢኣትና ክሓድገልናን ከንጽሃናን ንጹህን ጻድቕን እዩ። ስለዚ ብዝኾነ ቅዱስ ቁርባን በጀካታ ናይ ኣብ ንስሓ ግዜ ዘላህና ብኣፍልጦ ናይ ቤተ ክርስቲያን፣ ብኣፍልጦ ናይ ኣብ ንስሓና፣ እዚ እዝን እዝን ክሳብ እዝን እዝን ጾም ሂበክ ኣለኹ፣ እዝን እዝን ስግደት ሂበኩም ኣለኹ፣ እዝን እዝን ናይ ንስሓ ግዜ ኢሉ፣ እተን ናይ ንስሓ ግዜ ክሳብ ዝውድኣ ብኣፍልጦ ካህን፣ ብኣፍልጦ ቤተ ክርስቲያን እንተዘይኮይኑ፣ ኣብ ዝኾነ ይኹን ግዜ ክርስቲያን ቅዱስ ቁርባን ከቋርጽ ኣይግብኦን እዩ። ተመሊሳ ክትከውን ተስፋ። ኣቦና፣ thank you። እዚ ቃል ህይወት የስማዓልና። በሪሃትለይ ኣላ ሕጂ። ናህና ጉድለት ከም ዝኾነ። በቃ ካብቲ ጉስነት ካባና እዩ ማለት እዩ። እወኒ፣ እወ። ምስኡ ዝተተሓሓዘ እቲ ልምድን ባህልን ምስ ኣረግካ እዩ ዝውሰድ። ጥሮታ ምስ ወጻኻ፣ ምርኩስ ምስ ሓዝካ፣ መንእሰይ ደኣ እንታይ ክገብር ቤተክርስትያን ዝኸይድ፣ ብዙሕ ብዙሕ ዝሃሰየና፣ በሰላ ጥራይ፣ ስምብራት ጥራይ ዘይኮነ፣ በሰላ ዝገደፈ፣ ብዙሕ ጎዳኢ ልምድታት እዩ ሓሊፉ። ሕጂ ግን እግዚኣብሔር ይኣክል ኢልና ኩላህና ክንጽዕተሉ፣ ምኽንያቱ፣ ትምህርቲ ድሕነት ዝተዋህበ፣ ንስሓ ዝወሰደ ሰብ፣ ቅዱስ ቁርባን ዘይወሰደ ሰብ፣ ምኽንያቱ እቲ ቃል ህያው እዩ፣ ስጋይ ዘይበልዐ ደመይ ዘይሰተየ ናተይ ኣይኮነን፣ ምሳይ የሎን ኢሉ እቲ ቃል ማለት እዩ። ላይ ስለ ቃላቱ እግዚኣብሔር ዝተመስገነ ይኹን። ሕቶ ርእይቶ እንተልዩ ተወሳኺ ሓሳባት ሓንቲ ክንቅበል፣ ድሕር ዘየልዩ ግዜና ይኣክል ኣሎ። ኣቦና ከምቲ ኣብ መእተዊ ዝረኣኹሞም ኣብ ማእኸልና ኣለዉ። እንተልዩ ሕቶታት ግን ንጉባኤ ሃበለይ ይብሉ ኣለዉ ኣቦና። ሕራይ ኣቦና ቃለ ምዕዳን ገይሮም ብጸሎት ክዓጽውልና እዮም። ነቦና ናብ ዓውደ ምህረት ይዕድም። ሕራይ ኩልኹም ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ነቦና ኣቦይ መርጌታ ድማ ቃለ ህይወት የስምዓልና። ንሕና ድማ ተማሂርና ክንነብረሉ፣ ተማሂርና ናብ ቅዱስ ስግኡን ክቡር ደሙን ድማ ክንቀርበሉ እግዚኣብሔር ይሓግዘና። ብመሰረቱ ጎይታ ቅዱስ ስግኡን ክቡር ደሙን ክሰርዓልና ከሎ ኣብታ ወንጌል ማቴዎስ ምዕራፍ 26 ፍቕዲ 27 28፣ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ። ልክዕ መድሃኒት ዘድልዮ መን እዩ እንተ ደኣ ኢልና፣ ሕሙም እዩ። ቅዱስ ቁርባን ዘድልዮ ድማ ሕሙም እዩ። ናይ ምንታይ ሕማም? ናይ ሓጢኣት ሕማም ዘለዎ። ከምቲ በቦታት ክበሃለና ዘምሰየ፣ ተነሲሕና ብንስሓ ተሓጺብና ተነሲሐ ኢልና ኮፍ እንድሕር ኢልና፣ ልክዕ ከምቲ ሕማምካ ፈሊጥካ መድሃኒት ተኣዚዝልካ ከሎ ድማ ነቲ መድሃኒት ተዘይወሲድካዮ ፈውሲ ዘይኮነካ፣ ንሕና ድማ በቦታት ተመሪሕና ተማሂርና ስጋ መን ምዃኑ ደም መን ምዃኑ ፈሊጥና ተረዲእና እንተ ደኣ ዘይበሊዕናዮ ተዘይሰቲናዮ ከም ቃሉ እንታይ እዩ? ሕድገት ሓጢኣት የብልናን ማለት እዩ። ኣቦና ኣብታ መወዳእታ ዝጠቐሱልና ናይ ቀዳማይ መልእክቲ ዮሃንስ ምዕራፍ 1፣ ደም ኢየሱስ ክርስቶስ ሲ ካብ ኩሉ ሓጢኣትና እንታይ ይገብረና ኢሉ? የንጽሃና እዩ። ሓጢኣት የብልናን እንተበልና ግና ንርእስና ንጥብር ኣለና። ብሓጢኣትና እንተተናዘዝና ካብ ኩሉ ሓጢኣትና ከንጽሃና ንሱ ጻድቕን እሙንን እዩ። ብሓጢኣትና ተናዚዝና፣ ብሓጢኣትና ተኣሚንና ስግኡን ደሙን ክንወስድ እዩ። ብዘይብኡ ህይወት፣ ብዘይብኡ ድማ ዘለኣለማውነት የብልናን እሞ፣ እቶም ንወስድ ዘለና ክንቅጽሎ፣ እቶም ዘይንወስድ ዘለና ኣቋሪጽና ዘለና ድማ ክንምለሶ ድማ፣ እዚ ንመሃሮ ዘለና ቃል፣ ቃሉ ፈሊጥና፣ ንክርስቶስ ፈሊጥና፣ እቲ ዝውሰድ ተዘይወሲድና፣ ቃሉ ብምፍላጥ ጥራሕ ቃሉ ክፈርደና እዩ እሞ፣ ኣብ ፍርዲ ምእንቲ ከይንወድቕ፣ እቲ ንመሃሮን እንፈልጦን ዘለና ቃል። ቃሉ ንክርስቶስ ኣፍሊጡ ናብ ስግኡን ደሙን ክቆርነና እዩ ዝግባእ እሞ፣ ኩልና ናብ ስግኡን ደሙን ተማሂርና ክንቀርብ ድማ እግዚኣብሄር ንኹልና ይደግፈና። ካብ ሓጢኣተይ ምስ ነጻህኹ ዝበሃል እንተ ደኣ ኮይኑ ግና፣ ብዘይብኡ ንጽህና የብልናን። ብዘይብኡ ክነጽህ እንተ ኢልና እውን፣ ነቲ ዝፈሰሰ ደሙን ነቲ እተቖርሰ ስግኡን እውን ንኽሳራ ከም ዝፈሰሰን ወይ ድማ ከም ዝተቖርሰን ኢና ክንገብሮ ማለት እዩ እሞ፣ ብሓጢኣትና ተኣሚንና ናብ ቅዱስ ስግኡ ናብ ክቡር ደሙ ክንቀርብ ቤተ ክርስቲያን ሕጂ እውን ትጽውዓና። ሓንቲ ኣቦና እንታይ ኢሎምና ነይሮም? ኣብ ዓድና ወይ ኣብዚ ራሕቂ ቦታን ፋሕ ዝበለ ኮይኑ እምበር፣ ከምዚ ጽባሕ ዝቆርቡ፣ ከምዚ ሎሚ ኸይዶም ምስ ኣበ ነብሶም፣ ምስ ካህኖም ዘለዎም ይዘራረቡ እዮም። ናይ ብሓቂ ንሕና እውን ንስሓ ከነእቱ ከለና እዛ ቃል እዚኣ ንብለኩም ኢና። ገዛና ክትመጹና፣ ገዛኹም ክንመጸኩም፣ እቲ ግዜ የፍቅድን፣ እቲ ኩነታት ኣየፍቅድን፣ ራሕቂ ቦታ ኣሎ፣ ግዜ ምስኣን እውን ክህሉ ክእል እዩ። ግን ኩሉ ግዜ እንታይ ግበሩልና ኢና ንብል? ደውሉ። እታ ቀዳም ምሸት ዝኾነ ዘሎ ተዘረባ ንዘራረብ፣ ተደይኮነኸ ጽባሕ ክቆርብ እየ እሞ፣ ብፍላጥ ብዘይፍላጥ ዝገበርክዎ ድማኒ ፍትሑኒ፣ እግዚኣብሄር ይቕረ ክብለለይ፣ ብጸሎትኩም ዘክሩኒ ድማ በሉ ንብል ኢና። ገለ ንትግብሮ ንገብሮ ኢና፣ ገለ ግን ካብ ዘይምጥዓም ይኹን ካብ ምርሳዕ ይኹን ኣይንገብሮን። ግን ትማሊ ደወልክንን እሞ ወይ ትማሊ ደወልኩምን እሞ ሎሚ ትቆርቡን ኢኹም ግና ንሕና ኣይንብልን። ክድወለና ግን ንጽበ፣ ዝኸበደና ተለውን ተዛሪብና ክንገብሮ። እታ ኣቦና ዘምጽዋ ምኽንያት ናይ ብሓቂ እቲ ኣቦ ኣበ ነብስን እቶም ምእመናንን እውን እንታይ ኩሉ ግዜ እቲ መንጎኦም ዘሎ ፍልጠትን እቲ ውሉድን ወላድን ኣቦን ውሉድን ምዃን እውን እናዓዘዘ እናጠንከረ እውን ይኸይድ ማለት እዩ እሞ፣ ብኸምዚ ክንሕዞ እግዚኣብሔር ኣምላኽና ንኹልና ይርድኣና። እታ በእንተ ሰላም ጸሎት ኣብጺሕና መደብና ክንዓጹ ኢና እሞ፣ ኩልና ንጸሎት ሓንሳብ ሓፍ ንበል ኣብ ዘዘለናዮ። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኹሉ እትሕዝ ጎይታ፣ ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኦ ንጉስ ሰላም፣ ሰላም ሃበና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ፣ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና እውን ብሰላም ሓሉ። ንኹሎም መራሕቲ ሃገር እውን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጉራብትና እውን ብሰላም ሓልዎም። ብህዱእን ብቕንዑን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽና፣ ዝነበርካ፣ ሕጂ እውን ዘለኻ፣ ንኹሉ ኣሕሊፍካ ድማ ንዘለዓለም ዓለም ብስልጣንካ፣ ብሓይልኻ፣ ብመንግስትነትካ፣ ብኣምላኽነትካ እትነብር ኣምላኽ ኢኻ እሞ፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ዝተመስገነ ይኹን። ቅዱስ እግዚኣብሔር ኣምላኽና፣ ናይዞም ትማሊ ዘይነበሩ፣ ሎሚ ዘለዉ፣ ጽባሕ ድማ ዘይህልዉ ሰባት ዘይኮንና ክንከውንስ እንታይ ደኣ፣ ናትካ ናይ ዘለዓለማዊ ኣምላክ ክንከውን ድማ፣ እስኻ ሓግዘና። እቲ ክንመሃሮ ዘምሰና ብዛዕባ ቅዱስ ስጋኻን ክቡር ደምካን ኣኽሊል ምስጢራት ዝተባህለ፣ ናይ ምስጢራት ምስጢር ዝተባህለ፣ ብዘይ ብኡ ድማ ድሕነት ከም ዘይብልና ፈሊጥና፣ ኩልና ዓበይትና ንኣሽቱና ብመገዲ ንስሓ ገርና ናብ ቅዱስ ስጋኻን ናብ ክቡር ደምካን ክንቀርብ እስኻ ኣፍቂድካልና ኢኻ እሞ፣ ንሕና ድማ ፍቓደኛታት ኮይንና ክንርከብ እስኻ ሓግዘና። ከይንጠራጠር ናይ ጽንዓት መንፈስ ዓድለና። ከይንፈርሕ ድማ ናይ ትብዓት መንፈስ ዓድለና። ከይንደፍር ድማ ትሕት ኣብለና። ብድፍረት እውን ዝውሰድ ኣይኮነን፣ እንታይ ደኣ ብትሕትና እዩ ዝውሰድ። ቅዱስ ስጋኻን ክቡር ደምካን እሞ ትሕት ኢልና ክንወስዶ ክንቅበሎ ድማ እግዚኣብሔር ኣምላኽና ንስኻ ርድኣና። ብሕልፊ እዚ ብዓለምና እንሪኦ ዘለና ኩሉ ቅልውላው፣ ተመለሱ፣ መገደይ ሓዙ፣ ስጋይ ብልዑ፣ ደመይ ስተዩ ዝብል ኣዋጅ እዩ ኣብ ኣእዝንና ኣብ በቤትና ዝእወጀና ዘሎ እሞ፣ ነዚ ኣዋጅ እዚ ሰሚዕና ተረዲእና ክንቀርብ ድማ ሓይሊ ሃበና። ሓይሊ ሃበና፣ ሓይሊ ሃበና። የርክበሉ እየ እናበልና ዓለም ከይተርክበና፣ ይጽናሓለይ እናበልና ጽንሑ ዘይትብል ሞት ከይትመጸና እግዚኣብሔር ኣምላኽና፣ ንሕና ናይ ሕጂ እምበር ናይ ጽባሕ ኣይኮናን። ጽባሕ ትኾነ ኣይትፈልጥን ኢኻ እሞ ብዛዕባ ጽባሕ ኣይትመካሕ ዝብል ቃልካ ኣሎ እሞ፣ ንሕና ናይ ሎሚ ኢና እሞ ንሎሚ ክንጥቀመላ፣ ንሎሚ መገድኻ ክንሕዘላ፣ ንሎሚ ናትካ ክንኮነላ፣ ንሎሚ ድማ ቅዱስ ስጋኻን ክቡር ደምካን በሊዕና ሰቲና ንጽባሕ ክንጽበያ። ጽባሕ ተለና ወሸለ፣ ተዘየለና ድማ ፍቓድካ ይኹን ኢልና ኣባኻ ስለ ዝጸናሕና ስክፍታ የብልናን እሞ፣ ነዚ ዝሃብካና ዕድመ እግዚኣብሔር ኣምላኽና ንንስሓ ንቁርባን ክንበቕዓሉ ሕጂ እውን እስኻ ሓይሊ ሃበና። ነቲ ንድሕሪት ዝመልሰና ዲያብሎስ ትሕቲ መዓሙቕ የእትወልና። እዚ ንመሃሮ ዘለና ኩሉ ቃልካ መገዲ እዩ። ናበይ ከብጽሓና? ናብ ቅዱስ ስጋኻን ናብ ክቡር ደምካን ከብጽሓና እዩ። ተምሃሮ ኮይንና ጥራሕ ተነቢርና ግን ምምሃርና ጥራሕ ንድሕነት ኣይቁጸረናን እዩ። ተማሂርና ምስ ፈለጥና፣ ንዓኻ ምስ ፈለጥና፣ ምስጢርካ ምስ ተረዳእና ግና ቅዱስ ስጋኻን ክቡር ደምካን በሊዕና ተፈዊስና ገጽካ ክንርኢ ኣፍቂድካልና ኢኻ እሞ፣ ቅዱስ እግዚኣብሔር ኣምላኽና እስኻ ርድኣና፣ እስኻ ሓግዘና፣ እስኻ ደግፈና። ነዚ ኣብ ዓለምና ወሪዱ ዘሎ ሕማም ኣርሕቐልና። ነዚ እንሰምዖን እንሪኦን ዘለና ኣብ ጎረባብትናን ንዓና ከይተረፈ ተንኪፍና ዘሎን እውን እግዚኣብሔር ኣምላኽና ንስኻ ህድኣልና። ንስኻ ንጉስ ሰላም ኢኻ እሞ ሰላምካ ሃበና። ነቶም ኣብኡ ኣብ ዘይቦትኡ ኣብ ዘይናቶም ተኣዚዞም ከይዶም ዘለዉ ኣሕዋትናን ኣሓትናን ኣያታትናን ኣብሻታትናን ድማ ካብቲ ዓውደ ኲናት ብሰላም ኣውጺኻ ብዘይ ሞት ብዘይ መጉዳእቲ ብህይወቶም ክትመልሰልና ንልምነካ። ብህይወቶም ክትመልሰልና ንልምነካ። ብህይወቶም ክትመልሰልና ንልምነካ። ነቲ ውግእ መወዳእታ ገብረሉ ከም ዝብል ቃልካ ድማ እስኻ ይኣክል በሎ። እስኻ መወዳእታ ግበረሉ። ብምፍኽኻር ዝርከብ ሰላም፣ ብምፍኽኻር ድማ ዝመጽእ ዓወት የለን። ዓወት ኣብ ዕርቂ፣ ዓወት ኣብ ሰላም፣ ዓወት ድማ ኣብ ኢህን ሚህን እዩ እሞ፣ ቅዱስ እግዚኣብሔር ኣምላኽና ናብ ሰላም፣ ናብ ኢህን ሚህን፣ ናብ ምምኽኻር ክመጹ ድማ ብኹሉ ወገን ዘለዉ መራሕቲ ንልቦም ተንክፍ። ዲያብሎስ ልቦም ተንኪፉ እዩ ኲናት ኣውጆምን እሞ፣ እስኻ ተንክፍ እሞ ሰላም ክእውጁ። ይኣክል በለና፣ ይኣክል በለና። በዚ ዝተጎድኡ ናይ ነፍሲ ዕረፍቲ ሃበልና። ኣካሎም ዝጎደለ ፈውሰልና። ተሰብሩ ዘንነልና። ፋሕ ዝበሉ ኣክበልና። ዝፈረሰ ዝጠፍአ ተክኣልና፣ ህነጸልና እግዚኣብሔር ኣምላኽና። ንሕና ድማ ናብቲ ኲናት እዝባ ዝባ ኢልና ኣእዳውና ክንዝርግሕ ናብኡ ዘይኮነስ ኣእዳውና ናባኻ ክንዝርግሕ እስኻ ሓግዘና። መፍትሒ ካባኻ እዩ። ሰላም ካባኻ እዩ። መወዳእታ ካባኻ እሞ እግዚኣብሔር ኣምላኽና ንዓኻ ንልምነካ ኣለና። ስለዛ መዓልቲ እዚኣ ነመስግነካ። ስለዚ ሰናይ ዝኾነ ቃልካ ዝመሃርካና በቦና ሓዲርካ እውን ነመስግነካ። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አበውየ ካህናት ወአኀውየ ዲያቆናት እድ ወአንስት አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ረሲእክሙ ድልዋነ ለመንግሥተ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ ዐቢየ ቀሲስ በጸሎትከ ቅድስት። እሺ፣ ኣለኻ ዶ? ዝሓለፈ ይምሓርኩም፣ ዝመጽእ ኸኣ ይሓልኹም፣ ብኣፈ መንፈስ ቅዱስ ካብ ማእሰር ሓጢአት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና፣ ናይ ጽባሕ ሰባት ይግበረና። ኣሜን። ኣቦ ቀሺ ሰላም ለይቲ። ደሓን ሕደሩ ኩልኹም። ደሓን ሕደሩ። ሕደሩ። ቃል ህይወት የስምዓልና። ቃል ህይወት የስምዓልና። ቃል ህይወት የስምዓልና።